سلام تخطاتلتنا هذا channel كما يتخونوا تصبوك تكونوا ناي وترو تمنيتنان بحقنا يولمون كم وترو العلا قداس النزلهم تحستوتاتن زيناتاتن حزنا لكم قريبنا لنا كسام موداتنا هذا مدى مسانا كتصنحوا بخبر نعدمكم العلا قداس النزلون بقلتو في سكاير زولو بوليتيكا ناي زوبانا كم دما صلواتاتنا علم اب زوبانا كنركن فتنينا እዚ ኩሉ ነገር ድማ ብቐጥታን ብተዘዋዋሪን ንኤርትራ ዓብ ፅልዋ ዘለዎ ስለ ዝኾነ ኣስተውዒልና ክንሪዮን ክነንብቦን ዘለና ምዃኑ ብዙሕ ምድግጋምን መንጋርን ዘድልዮ ይመስለንን ናይ ሎም ኣርእስቲ very sensitive ቀልጢፉ ዝቀያየር ዘሎ ኩነታት ክንርኢና መጀመርያ ግን በቲ ኣጀንዳ ክንጅምር ላይክ ግበሩ ሰፖርት ግበሩ ሼር ግበሩ ኮሜንት ናትኩም ጽሓፉ ነዚ ቻነል ሓግዙ እናበልኩ let's start with this agenda ይህንን አጀንዳ በተለይም በምሁራን በዲፕሎማቶች እና በተመራማሪዎች ዘንድ በፖሊሲ አርቃቂዎች ዘንድ አጀንዳ ለማድረግና የኢትዮጵያን በቀጠናው ላይ ያላትን ህልም ፍላጎት ተቀናጅቶ ተባብሮ የመኖር ፍላጎት በተለይም የኢትዮጵያን የቀይ ባህር ተደራሽነት ጥያቄን ከቅኝ ግዛት መስፋፋት ከኢምፓየር መስፋፋት የሌሎቹን ሀገራት ሉዓላዊነት ከመገርሰስ ጋር ተያይዞ የኢትዮጵያን እውነተኛ ስትራቴጂክ ፍላጎት ወይም ተባብሮ የመልማት ከም ትሪእዎ ዘለኹም እቲ ሬድሲ ፎረም ዝብል ኢትዮጵያ ካብቲ ሓቀኛ ናይ ቀይ ባሕሪ ፎረም ተባሂሉ ሸመንተ ሃገራት ናይ ከባቢ ቀይ ባሕሪ ዘለዋ ዘቆምዎ ኣብኡ ስለ ዘይተዓደመት ናታ ሬድሲ ፎረም ብዝብል ሕጂ ድማ ሬድሲ ኤንድ ጋልፍ ኦፍ ኤደን ፎረም ዴም ወሬቨር ኢሎም ኮንፈረንስ ይገብሩ ኣለው እቲ ኣጀንዳ ድማ ከምቲ ካብ ኣፉ ዝሰማዕናዮ ነቲ ጉዳይ ኢትዮጵያ ቀይ ባሕሪ ይምልከተኒ እዩ ይብፅሓኒ እዩ ትብሎ ዘላ ብመንገዲ ተመራምርቲ ብመንገዲ ስኮላርስ ብመንገዲ ዲፕሎማትስ ተቐባልነት ንኽረክብ እቲ ኣጀንዳ ወይ እውን ናይ ኣጀንዳ መዘራረቢ ክኸውን ኩሉ ግዜ ድማ ኢትዮጵያ ምክንያት ኣለዋ ብምባል ነዚ ነገር እዚ ከም ኣጀንዳ ብኩሉ መንገዲ ክደፍኦ እሞ ንገሊኦም ብገንዘብ ንገሊኦም ድማ ንገሊኡ ብገንዘብ ጌርካ ከተረዶ ንካልእ ድማ ኮንፊውዝ ክትገብሮ ስለዚ ብዙሕ ብዛዕባ እዛ ርእሲ እዚ ብዙሕ ኣርቲክላትን ቪድዮታትን ገለመለታትን ክትእቱ ከለካ ምስ ናይ ኣርቲፊሻል ኢንተሊጀንስ ኣብይ ኣሕመድ ድማ ኩሉ ነገር ብድሮናትን ብኣርቲፊሻል ኢንተሊጀንስን ታሪክ ናይ ቅድሚ ሕጂ ዝድምሰስን ዝቕየርን ስለ ዝመስሎ little knowledge is dangerous ይብሉ ቁርብትላይ ኣፍልጦ ስለ ዘሎ ኣብኡ ነዘን ዝፈልጠን ንኩሉ ነገር ቅድሚ ሕጂ ዝነበረ ዝቕይር መሲልዎ ስለ ዘሎ ብዙሕ ገንዘብ ኢንቨስት ገይሩ ኮንፈረንስ ሚድያ ፑሽ ከምኡ የለን ፀቕጢ ክገብር ይፍትን ዘሎ እዚ ንሪኦ ዘለና ኣብይ ኣሕመድ ኣጀንዳ ናይ ባሕሪ ብዝለዓለ መንፈስ ብኩሉ ምሁር እየ ዝተባሃለ ኣብ ኢትዮጵያ ባድላን ክራባታን ዝዓጠቐ ኩሉ ባሕሪ ክብል እዩ ዝውዕል ዘሎ እዚ ጉዳይ እዚ ንሱ ከም ዝናገበረ ከሎ ኣብ ዝሓለፈ እውን ንረኣናዮ ኣሜሪካ ሓደ ኣገዳሲ ፅሑፍ ኣውፅኣ ኣላ ቅድሚኡ ግን ኣብይ ኣሕመድ ኣብ ናይ ኤውሮጳ ትሪፕ ጀሚሩ ከም ዘሎን ኣብ 7 ሃገራት ኣቢሉ ክኸይድ ከም ዝኾነን ናይ መጀመርያ እግሩ ድማ ንፈረንሳ ከይዱ ከም ዘሎን ናብ ፈረንሳ ኣብ ፓሪስ ምስ ፕሬዚደንት ናይ ፈረንሳ ኢማኑዌል ማክሮን ከም ዝተራኸበ እዩ ዝንገር ዘሎ ንሪኦ ዘለና ሓበሬታ እዚ ኣጀንዳ ጉዕዞ ናቱ ብንፁር ዘይተነፀረ ዘይተገለፀ ሕቡ ኣጀንዳ ብዙሓት ግን ናይ ምልማን ኣጀንዳ ምዃኑ ፍሉጥ እዩ ብመንገዲ ሓካይም ተገይሩ ዘሎ ኣብቲ ሃገር ዓብ ፀቕጢ ፈጢሩሉ ስለ ዘሎ ካልእ ፖለቲካዊ ፀገም ኣብቲ ሃገር ዘሎ ነብሱ ዝኻለ ነውፅእ ፈጢሩ ስለ ዘሎ ርድኡኒ ስተሩኒ በቲ ሓደ ወገን ክኸውን ከሎ ብካልእ ወገን ድማ ዝኾነ ይኹን ውግ ወይ ዓንደራ ክገብር እንድሕር ኮይኑ እውን በጃኹም ሸፍኑለይ ክደኑለይ ክብል ምዃኑ እምበር ዝኾነ ይኹን ኣብ ጣውላ ክቕርቦ ዝኽእል ካልእ ዓይነት ኣበርክቶ ስለ ዘለዎ ኣይኮነን ኣብይ ኣሕመድ ብቀይሕ መንፀፍ ተቐቢልዎ ኦፍ ኮርስ ኢማኑዌል ማክሮን ኣብ ኣዲስ ኣበባ ኣብ ዝመፀሉ ቀይሕ መንፀፍ ዘይኮነስ ንበዓል መንፀፍ ክኾነሉ ቁርብ ተሪፍዎ ስለ ዝነበረ ንዑ ከም መምለሲ ሕሳብ ንምዕፃዊ ዝመስል ብቀይሕ መንፀፍ ተቐቢልዎ ከም ዘሎ ንርኢ ኣለና ኤግዛክትሊ ዋይ ኢዝ ዚስ ጋይ ጎይንግ ዴር ኖባዲ ኖውስ ንምንታይ እዩ ናብኡ ዝኸይድ ዘሎ ከም ግምት ግን እቲ ኣብ ዘሎ ዓብይ ፖለቲካዊ ነውፂ ሕጂ ድማ ናይ ማሕበረሰባዊ ብድሆ ኣጋጢምዎ ዘሎ ንዕኡ ንምፍታሕ ዓብይ ሽግር ኣጋጢምዎ ስለ ዘሎ ብፍፁም ፈሊኻ ክትሪኦ ትኽእል ወይ እውን ንበይኑ ክትሪኦ ትኽእል ነገር ከም ዘይኮነ ምርዳይ ኣደሊ ማዕረዚ ኣብይ ኣሕመድ ክገብሮ ዝኽእል ኣብዚ እዋን እዚ ብዝኾነ ይኹን መንገዲ ፈሊኻ ክትሪኦ ትኽእል ኒኻ ኣንደር ማሲቭ ፕሬሸር ከም ዘሎን ዓብ ፀቕጢ ኣጋጢሞ ከም ዘሎን ባዕሎም ሚድያታቱ ዘውፅዎ ዘሎ ምግንዛብ ጥራይ ዘድልየካ ኣብቲ ሃገር ፌደራል ፖሊስ ዲቴይን
47 health workers, accusing them of coordinating illegal strikes, endangering patients' lives, and nationwide strike enters a second week. كم زنريو زلنا ناي أبي أحمد كايدا كابنا تقصصرن كابنسو كنترول كقبر زخل وزعي ناخدي خيس لزلو بفلا إدما نايزوم نايتعنا سترايك دبروزلو ويون أدما ناي كيلاتات نحكمنا نعون معباس وصلوتي ويونتي زقبر زلو كعصو زفتون زبلون كلهم كعسر ببزحي عسر كم زلون اتوم زعسرهم دماما مليسهم هيرو بمخان بزعبوهم كزربن كم ابتي ميديا أغلالا بزعبو تراي كزرب حكمنا تادما سبيشاليست زي بلو حكايم زي بلو خينو خمزلون وصيت نايزي حجن ريو زلنا دما ني إثيوبيا كل تي أبي أحمد كفترو دليز نبر إيمج ناي حدا ناي قسقاسي ناي معبالي زلا تقبر زلا حجر نير كم روكيت وينشاف زلا حجر زمسل كقبر فدا حاسب وزن نبره بمولو فيل كم زقبر زلون انت ماليسنا بزنترينا انت هيبلو كاريكم بشارتس federal police detain 47 okay the Ethiopian federal police announced the arrest of 47 healthcare professionals whom it accused of exploiting recent salary and benefits مقبي مبلعسينا هيوت كبيدنا مكراس اجيبنا ني شوعت عمت صبينا از منغسزي اغالبخ قبرلنا زبلو قبل على منغس الواخ قبر ويون بوليتيكاوي حتى العلم بمبال كاسرومن كعبسومن كفرارومن دمصوم كعبسني دفتن زلو but in general مبزحتو محبرسب عالم زردو نغري كميز بلا ناي مليوناتن بليوناتن اب صرغياتاتن اب جلملن انفستنا غبره نتي عند حقنا قطبا زخونه وينا حزب زخونه حكايم بيزك سالاري كفل زيكل بزخونه يخ منجد ما جاستيفاي كغبره يكلني look at this BBC افريكا وزلو چارتيزي مسكالوت حجرات انا كابو ما صبيقه حيش بلوم زلو بصقام زلو چارت نجمر monthly average general practitioner salary دموز ناي اب حكمنا دسرح زلو سبات تاريخا مس منتاي كيناصصرولو GDP per capita GDP ويكا قطبا ناي تهاجر زتمقلو بهزبا مس جبركا ناي نابنت ناي إثيوبيا شحن 270 كلتني دمص زلو እቲ GDP ናቶም بهزبا مس مغلكاي مالتي GDP per capita ናቶም አበ ያለው እቲ ህዝቢ ተሰራሕተኛ ድማ $84 ይخفላሉ ስለዚ complete እዚ መንግስቲ ኣብ ህዝቡ ዘተኮረ ስራሕ ይሰርሕ ከም ዘየለ ብግንጣሉ ኣብ ኬንያ ራዩ እንታይ ትርኢ ኣለኹም ዳርጋ ካብቲ GDP per capita እቲ ደሞዝ ምስ ዝመጣጠን እናንር ዘለና 1891 ደሞዝ ክኸውን ከሎ ማንዝል ሳላሪ ኦን አቨሬጅ ማለት እዩ GDP per capita ናቶም ድማ 1952 ማለት እዩ ስለዚ እቲ ቁጠባ ናብቲ ህዝቢ ይዝርጋሕ ከም ዘሎ ዘርኢ መለክዕ እዮም ዝብልዎ ዘለዉ እዚ ኣብ ኢትዮጵያ እንትኾነ ግን እቲ ቁጠባ ብውሑዳት ሰባት ብመንግስትን ብውሑዳት ሰባትን ዝተባሕተ እምበር ናብ ህዝቢ ዝሰግር ከም ዘይኮነ GDP ናትና ዓብዪ እንተይሕሪሎም ኣብ ኢትዮጵያ ሓስቑት እዩ ንህዝቢ ዝውክል ከም ዘይኮነ ዝነግር ዘሎ GDP ድራይቨርስ ኣብ ኢትዮጵያ መን እዩ ኢትዮጵያን ኤርላይንስ እዩ ናይ መንግስቲ እሱ መንግስቲ ከም ድሌቱ ንውግን ንገለን ክጥቀመሉ ዝኽእል ገንዘብ እምበር ናብ ህዝቢ ዘውፍሮ ኣይኮነን ካልእ ኢትዮ ቴሌኮም ብዙሕ ገንዘብ ኣታዊ ዘለዎ እዩ ናይ መንግስቲ እሱውን ሕጂ ድማ እቲ ዲጋ ዘመንጭዎ ዘሎ ኤሌክትሪክ ብላብላ ናይ መንግስቲ እሱውን ኤቭሪቲንግ ኣብቲ ዓዲ ዝረአ ኣሰት ናይ መንግስቲ እዩ ስለዚ ንህዝቢ ብኸመይ መንገዲ ንሓካይምን ንሰራሕተኛታት ናይ ንመምሃራን ገለ እንተኸፊሉ ነቲ ሃብቲ ናይቲ ሃገር ናብ ህዝቢ ከሰጋግሮ ዝኽእል ኣብዚ ግን ከምኡ ዝበሃል የለን ንዑ ወሲዱ ፍላሽ ዝኾነ ፕሮጀክታትን ሪዞርታትን ይሰርሕ ኣሎ ናብቲ ህዝቢ ግን እቲ ደሞዝ ረይዎ ናብ የማን ገፅና ምስ ንሰግር ከንታይ ዝብል ዘሎ ናይ ሓደ ነርስ ወይ ናይ ሓንቲ ነርስ ማንዝሊ ሳላሪ ወይ ደሞዝ ምስ GDP per capita ከወዳድርዎ ከሎ ማለት እዩ እጂ ሓደ ናይ አቨሬጅ ደሞዝ ሪኦም ነይሮም እንጂ ግን ናብ ነርስ ክወርዱ ከለዉ ኣብ ሕክምና ድማ ሓካይም ኣገደስዮም ግን ቀንዲ ነርስ እዩ ነቲ ሕክምናታት መብዛሕትኡ ግዜ ንዝበፅሐ ሰብ ዝኣሊ ምክንያቱ ደኳትር ብቁፅሪ ውሑዳት እዩ ሕጂ ኣብኡ እንተሪኢኻ ኣብ ኬንያ ካብቲ GDP per capita እቲ ነርስ دحن زخونة تاولو رواندا رأيوه تنزانيا رأيوه أوغندا رأيوه اتزتحته إثيوبيا سلزي كابتي أوغندا زبال زلو أتبقوا هم زقودل إن أنرزالنا فرق ناتو كم زي كون دارجا أوغندا سي سلست دبل ناتو كم زلو اتي أبي إثيوبيا زمارر زلو صراحة أنا حكمنا يكون ممهر قبول مغنيات كم زلو نمر عقودي زمت زلو أبي أحمد دما سو فيك سلزخونة إذا كنا تعتزي بفتهم بعالم درجة تقبلنا كركباي كلني قبل الحزب بوليتيكا وحتى جيرومو ناي منقسين معلاو قال ما لازم لو كله حسوت مخاني فلتولو مغنياتو أب رياليتي إذا سبزي
ጠቕላላ ነቶም ነቲ ህዝብናቱ ረጊፁ ናይ ልምዓት ኮሪዶር ብምባል ኣብ ህውተታ ፕሮጀክትስ ንህዝቢ ክውክሉ ዘይክሉ ሕሉፍ ሓሊፍዎ ድማ ንዑ ጉዱ ደውፅኦ ዘሎ መንዲ ጀዋር መሓመድ እንድዩ ብክልተ መንገዲ ክንሪኦ ኢና ሓደ ንሱ ኢንቨስትመንት ኢሉ ኩሉ ግዜ ኢንቨስተራት ክስሕብ ኣብ ደገ ኮለል ብላ ኣሎ ሾች ናችሁ ኢትዮጵያውያን ድማ እንታይ ገብሮም ኣለው ራእዩ ኣብዚ ስምዑ ጉዶም ክትሪኢኹም ነቲ ናይ አብይ አሕመድ አባላት ናይ መንግስቲ ኣብ ደገ ክኸዱ ከለዉ ዘጋጥሞም አበሾች ናችሁ እናንተ ሆዳሞች አብይ አህመድ እየገደለ ሰውን ተመልከቱ እናንተ ቆሻሾች አብይ አህመድ እንደዚህ ነው የሚጨፈጭፈን አማራውን እናንተ ሆዳሞች ለከርሳችሁ ያደራችሁ የታለ ብርሃኑ ነጋ እናንተ ቆሻሾች ባንዳዎች የባንዳ ልጆች አንተ ገዳይ አንቺ ገዳይ አንተ ቆሻሻ መላጣ የታባ ነው የምትሄደው ከም ትሪእዎ ዘለኹም ናይ አብይ አሕመድ ሓለፍቲ ደገ ክወፅእ ከለዉ ኣብ ብዙሕ ኮንፈረንሳት ከምዚ ዓይነት ዕጫይ ዘጋጥሞም ከምኡ የለን ውርደት ከምኡ የለን ፀርፊ ካብቶም ኢትዮጵያውያን ብፍላይ ህዝቢ ኣምሓራ ኣብ ዝኸድዎ ከምዚ ገይሩ እዩ ዘዋርዶም ዘሎ ብርግፅ ኣብ ልዕሊ ህዝቢ ኣምሓራ ዝወርድ ዘሎ ኩነታት ኣብ ግምት ድሕሪ እቲኻዮ ብፍፁም ክስገር ዝኽእል ነገር ኣይኮነን አብይ አሕመድ ኣብ ፈረንሳ ይሸራሸር ምስ በዓል ማክሮን ግን ገለመለን ቀይሕ ካርፐት ይግበረሉ ኣምባሳደር ናይ ኣሜሪካ ድማ ሓደ ገጅፍ ዝኾነ መልእኽቲ የውፅእ ማለት እዩ መልእኽቲ ናቱ እንታይ ዝብል ዘሎ እዚ ኣምባሳደር ናይ ኣሜሪካ ሃገር እኮ ክላይንት ስቴት እንድና ንብላ መጋበርያ ሃገር ምዃና ንሱ እቲ ኣምባሳደር ናይቲ ሃገር ኣብ ትግራይ ከይዱ ምስ ምክትል ፕሬዚደንት ዘሎ ኣማኑኤል ኣሰፋ ተወሳኺ ድማ ምስ ሓለፍቲ ናይ ህወሓት ኣቶ ደብረፅዮን ሞንጆሪኖ ከምኡውን ፈትለወርቂ ገብረእግዚአብሔር ከምኡውን ነዚ ኣማኑኤል ኣሰፋ ከም ዝተረኸበን ምስቶም ኣብ ካምፕታት ተደርቢዮም ዘለዉ ህዝቢ ብምርኻብ ብዘይ በዓል ሕደር ናብ ቦቶም ክምለሱ ከለዎ ከም ዝግብኦም ከም ተዘራረቡን ከም ውፅኢት ናቱ ድማ ኣዲስ ኣበባ ተመሊሱ ምስ ግዜያዊ ፕሬዚደንት ዘሎ ታደሰ ወረደ እውን ከም ዝተራኸበ እዩ ዝንገር ዘሎ ድሕሪኡ ዘውፅኦ መግለፂ ድማ as we mark another year of ongoing conflict in Ethiopia, it is crucial to reflect on their impact on all Ethiopian people. ስለዚህ ሕጂ እውን ካልብ ውግእ እቲ ናይ ትግራይ ጥራይ ገዲፍና ዘይኮነስ ናይ ፋኖ ናይ ኣምሓራ ዓመት ሓሊፉ ኣብ ዝቕፅለሉ ዘሎ ኢትዮጵያ ኮፍ ኢላ ክትሓስብ እዩ ዝግባኣ ብከምዚ እቲ ህዝባሲ ወይ እውን እቲ መርሕነት ናተቁሩ ክሓስብ ኣይክእልን ድዩ ዝብሎ ዘሎ it's time to put people first by implementing lasting solutions to Ethiopia's internal conflict, enabling internal displaced persons to return home, ensuring children attend school and access healthcare, and ending lawlessness that تايزبل زل بحتر تبله እዚ ኩነታት እዚ እቲ መርሕነት ኣብ ኢትዮጵያ ዘሎ ነቲ ኩነታት ኮፍ ኢሉ ሓሲባ ሰውዒሉ ለውጢ ክገብረሉ ናይ ሓዋሪ መፍትሒ ክገብረሉ ኣሎ ጽይልካ ብገለን ሸፋፊንካ ክሕለፍ ዘይኮነሲ ቆልዑ ቤት ትምህርቲ ዝምለስሉ ሕክምና ዝረኽብሉ ሰላም ዝረኽብሉ ሕጊ ኣልቦነት ጠጠው ዝብለሉ ኣብ ፈቐዱ ኩነታት ናይቲ ሃገር ዝግበር ዘሎ ኩናትን ዕግርግርን ጠጠው ዝብለሉ ፖለቲካዊ መፍትሒ ክፍጠር ክኽእል ኣለዎ ይዝብል ዘሎ ናይ ኣሜሪካ ኣምባሳደር ማለት እዩ ቅድሚ ዝተወሰነ ግዜ ህዝቡ ናብ ኢትዮጵያ ዝገብሮ ጉዕዞ ጥንቃቐ ክገብር ከም ዘሎ መጠንቀቕታ ሂብ ነይሩ ሕጂ ድማ ብግልፂ ይዛረብ ከም ዘሎ እዩ ዝንገር ዘሎ The United States calls for FANO, the FANO ድማ ብሽሞም ረቂሑ to come forward with a realistic and peaceful objectives. We call for the Oromo Liberation Army, OLA, ነቲ ሸነ ዝበሃል ድማ ንሱ እውን ነቶም ፋኖ ቅቡል ዝኾነ ኩነታዊ ዝኾነ ናይ ሰላም ዕላማታት ሒዞም ክቐርቡ ነቶም ናይ ኦሮሞ እውን ከምኡ ክገብሩ ምስቲ ቅድሚ ሕጂ ዝገብርዎ ዝነበሩ ኔጎሲዬሽንስ አብይ አሕመድ ደፍረሶ ናብኡ ተመሊሶም ገለ ነገር ክገብሩ and we call for the federal government to immediately cease the use of drones federal መንግስቲ ናይ ኢትዮጵያ ድማ ብህፁፅ ድሮናት ኣብ ልዕሊ ህዝቢ ዝጥቀሙ ዘሎ ጠጠው ከብል and against its own people and facilitate resolutions ስለዚ ነቲ ፈደራል መንግስቲ አብይ አሕመድ ድማ ብድሮናት ገይሩ ህዝቢ ዝጭፍጭፎ ዘሎ ቀልጢፉ ብህፁፅ ጠጠው ከብሎ ቀፂሉ ድማ ካብኡ መፍትሒ ፖለቲካዊ መፍትሒታት ንክህሉ ክደፍእ ከም ዘሎ it's time to pursue peace and stability ሰላምን ርግኣትን ድማ ክግበረሉ ዝኽእል ግዜ ሕጂ ብምባል ሓደ ተሪር ዝኾነ ዘረባ ንሰምዕ ኣለና ኣሜሪካ ሓደገኛ ተራ ክትፃወት ከም ትኽእል ኣብዚ ዞባ እዚ ይርድኣኒ ኣሎ ኣሜሪካ ዝበሃል ዶናልድ ትራምፕ ዘለዎ ብገንዘብ ክግዛእ ዝኽእል እንተገዝኡ ዘሎ መራሕን ዝለዓለ ዝኸፈሎ ናቱ ኣጀንዳ ከሳልጥ ዝኽእል ምዃኑ ርዱእ ጌርና ክንወስዶ ክንክእል ኣለና this is going to be very critical ስለምንታይ ከም ዝብል ዘለኹ እዚ ሰብ እዚ ንሰላም እዩ ዝፅውዕ ዘሎ ናይ ኣሜሪካ ፃውዒት ናይ ሰላም ግን ብጥንቃቐ ኢኻ ከተንብቦ ዘለካ ናይ ብሓቂ ሰላም ስለ ዝደለየ ድዩ ሰላም ዝፅውዕ ዘሎ ወይስ አብይ አሕመድ ይወድቕ ስለ ዘሎ ንአብይ አሕመድ ንምድሓን ዝግበር ዘሎ ናይ ሰላም ፃውዒት እዚ ፈላሊኻ ክትሪኦ ክትክእል ኣለካ
أبي أحمد بزوزلو ملكة ننوح كقتل كم زي كل استفل عليه من قدي إنها ترجعت زي ما تزلو قداي نزو كنا تعتزي نملاي أمريكا بزو عينات قعزو تقبر كم تخلينا عن رزالنا إزغا بنتصور كان ببوزلنا هذا زي ناي إثيوبيا نبين تراي أنت بيبكاي أيردا كان يصبو غيرو ترجم كباكاي كلني بتمساسالي أبغربيتو زكاي زلو كنا تات كن رخن كلالنا for example أبزيا قربا وان زوجة مجلس كال مجلس ناي أمريكا وتعطي زلها and this is very very sad بدهم لهم دحزن كنا تاتيو the UN sanctions Sudan after ruling chemical weapons used during the civil war መንግስት አሜሪካ ዶናልድ ትራምፕ ንመን እገዳ ይውርዳሎ ንሰራዊት ሱዳን ንመንግስቲ ሱዳን እገዳ ይውርደሉ ኣብዘን ዝሓለፋ ክልተ ሰሙን ዕጡቕ ዳዕመ ሸሪዕ ማለት እቲ RSF ዝበሃል ዘሎ ሚሊሻ ብድሮናት ናቱ ገይሩ ኣብ ፖርት ሱዳን ከምኡውን ኣብ ከሰላ ክሪቲካል ኢንፍራስትራክቸር ናይ ነዳዲ ቦታ ደቡብ ሱዳን ቡ ነዳዲ ትሸጠሉ ዝነበረት ካልእ ናይ ኤርፖርት ብዙሕ ኢንፍራስትራክቸር ከም ዝሃረመ ነታ ዓዲ ድማ ጭንቀት ከም ዝፈጠረላ ኣብ ካርቱም እውን እንተኾነ ፓወር ስቴሽንስ ከም ዝሃረመ ሪና ነርና እሱ ድማ ኣብ ልዕልዩ ዝኾነ ይኹን ውሳነ ወይ እውን ጀኖሳይድ ከም ዝፍፅም ዘሎ ወይ እውን ህልቂት ይፍፅም ከም ዘሎ ድማ ብተደጋጋሚ ኣሜሪካ ይኹን ኤውሮፓ ክኸሱ ፀኒሖም ኢማራት ድማ ትሕግዝ ከም ዘላ ክንሰምዕ ፀኒሕና እንታይ ግን ይገብር ኣሎ መንግስቲ ኣሜሪካ ዶናልድ ትራምፕ ንመንግስቲ ሱዳን ይዕወት ስለ ዘሎ ይደፍእ ስለ ዘሎ እገዳ ኣብ ልዕልዩ የውርድ ኣሎ እዚ ሕጂ ክሊር ስቴትመንት እዩ ኣገዳሲ ነገር እዩ ኣብይ ኣሕመድ ብኢማራት ይዝወር ከም ዘሎን ንኢማራት ንምሕጓስ ኩሉ ክገብር ከም ዝኽእል ኢና ንርኢ ዘለና ምክንያቱ እዚ ሰብ እዚ ግላዊ ረብሓናቱ ከምኡ ድማ ነቲ ንሱ ዝደፍኦ ዘሎ ኣጀንዳ ብገንዘብ መን ክሕግዞ ይኽእል እምበር ኣብ ዓለም ሰላም ኣሎ ድየለን ካልኣይ ደረጃ ይንዑ ብዙሕ ዘገድሶ ጉዳይ ከም ዘይኮነ ኢና ንርኢ ዘለና The United States calls on the government of Sudan to cease all chemical weapons use and uphold the obligation under the Chemical Weapons Convention. U.S. Department of State spokesman Tammy Bruce whatever said in a statement. እንታይ ዝብል ዘሎ ኬሚካላዊ ኣፅዋር ይጥቀሙ ስለ ዘለው ናይቲ ዝጥቀምዎ ዘለው እገዳ ክንገብረሎም ምዃንና እዩ ዝብል ዘሎ እዚ ከዓ መንግስቲ ሱዳን ካብ መዓልቲ ናብ መዓልቲ ዓወታት ኣብ ዝጎናፀፈሉ ዘሎ ግዜ ዝግበር ዘሎ እዩ ብዙሕ ገበናት ዝፈፀመ ህልቂት ከም ዝፈፀመ ኣብ ልዕሊ ህዝቢ ድማ ዝሕዝን ገበናት ንዝፍፅም ዘሎ ዳዕመ ሸሪዕ ዝኾነ ይኹን ኣብ ልዕሊኡ እገዳ ይኹን ዝኾነ ይኹን ስጉምቲ ክውሰድ ደይረኣና ተርጀምሎም ረእይዎ ኣብዚ እቲ ዳዕመ ሸሪዕ ዝበሃል ኣብ ልዕሊ ህዝቢ ሱዳን ዝገበሮ እቲ ህዝቢ ሲ ክሳዕ ክንደይ ተሸغሪሉ እዚኣ ረእይዋ ሓንቲ ጎረቤት እያ ሰራዊት ሱዳን ካርቱም ነቲ እንዱርማን ምስ ተቆፃፀሮ ንጎረቤታ ከይዳ ትኩሕኩሕ እሞ እቶም ህዝቢ ኣይከፍትዋን እዮም ምክንያቱ ካብቲ ዳዕመ ሸሪዕ ኣመና ፍርህ ከም ዝነበሮም ከጥፍኦም ከም ዝኽእል ዝነበረን ኣብ መወዳእታ ኣጆኻ ኢላ ተፀናንዖም ኣላ يا مها جارتك بتقول لك افتح الباب تعالي ما في حاجه السلام عليكم الله اكبر الله اكبر قوات المسلحه الله اكبر الله اكبر راي وزني እዚ እቲ ዳዕመ ሸሪዕ ተቆፃፂርዎ ነይሩ ነታ ዓዲ ምስ ገደፈት ህዝቢ ንመጀመርያ ተስፋ ናይ ሰላም ስለ ዝረኸበ ኣሜሪካ ተስፋ ናይ ሰላም ናይ ሱዳን ብዙሕ ከም ዘየገድሳን ነቲ ሃገር ኣብ ምርማስ እምበር ናይ ድሕነት መንፈስ ከም ዘይብሎም በዚና ንርኢ ዘለና and this is very very interesting development ከምዚ መድረኽ ንዘላ ሃገር ዝገብርዎ ደለው ኣካይዳ ክትርኢ ከለኻ ትስንብድ ግን ወላ ሓንቲ ክግበር ከም ዘይክእል ኣብዚ ጉዳይ እዚ ኣሜሪካ ዝተፈላለየ ረብሓ ሒዛ ትጓዓዝ ከም ዘላ ናይ ኢማራት ኣጀንዳ ድማ ራእይዎ እዚ ከተማ ገይርዎሞ ዘለው እዚ እቲ ሱዳን ዝበሃል ከምዚ ኮይኑ ሕጂ ናብ ሓደ ጣውላ በፂኡ እቲ ኩነታት ናብ ሰላም ገፁ ክወርድ ዝግብኦ ትብሎሲ ራእይዎ ኣብዚ ፅዋር ተረኺቡ ዘሎ እዚ እቶም ዳዕመ ሸሪዕ ገዲፎሞ ዝኸዱ እዮም ካብ ኢማራት ዝመፀ ንብረት እዩ ዝበሃል ዘሎ እዚ ዝተፈላለየ መቆፃፀሪ ጃም መግበሪ ንኩናት ዘድሊ ዝተፈላለየ እዚ ንብረት እዚ ዳዕመ ሸሪዕ ካበይ የምፅዎ እንድሕሪልካ ካብ ኢማራት ዝወሃቦ ዘሎ እዩ ነዚ ዝሕግዝ ዘሎ ኢማራት ድማ ተወሳኺ ኣድቫንስድ ኣፅዋር ልዕሊ $1 ቢልዮን ዝትመን ናብ ኢማራት ንክሽየጥ ብዘይ ሕቶን ተጉላባን ንክሰግር ኣሜሪካ ኣፍቂዳ ኣላ ስለዚ እንታይ ኢና ንርኢ ዘለና ኣሜሪካ ኣብዚ ጉዳይ እዚ ሓደገኛ ተራ ክፃወት ከም ዝኽእልን እዚ ሓደገኛ ተራ ዝፃወቶ ዘሎ ድማ ብዘይ ቃል ዓለም ኣብ ልዕሊ ኤርትራ እውን ዓብይ ፀገም ክፈጥር ዝኽእል ኮይኑ ዝስማዓኒ ዘሎ ምክንያቱ መንግስቲ ኣሜሪካ ዝበሃል ኣብዚ ዞባና ክሳብ ሕጂ ሰላምን ርግኣትን ከውርድ ተራ ተፃዊት ይፈልጥን እዩ ኣብ ነፍሲ ወከፍ መድረክ ሰላምን ርግኣትን ክመፅኣ ኣብ ዝጀመረሉ ነቲ ሰላም ከመይ ጌርካ ትብትኖ ጥራይ 2018 ኤርትራ ሱዳን ኤርትራ ኢትዮጵያ ሶማልያ
ሓባራዊ ክዳን ጌረና ብሰላም ገጻ ምስ ተበገሳ ኣሜሪካ ከመይላ ነቲ ናይ ሰላም መንፈስ መጀመርያ ደጊፋ ተድሓር ግን ቅልጥፍ ኢላ መርገፂያ ቀይራ ነቲ ሰላም ዝተበገሰ ንዑ ንምፍሻል ክንምንታይ ከይዳ ኣብዚ ሕጂ በፂሕናዮ ዘለና ዓብ ኢድ ነይርዋ ሕጂ እውን እንተኾነ እቲ ኩነታት ንሪዮ ዘለና ኣሜሪካ ሓደገኛ ተራ ንምፅዋት ድሕር ክትብል ከም ዘይትኽእልን እቲ ኣበርክቶ ናቶም ድማ ኣብዚ ኩነታት እዚ ንመን እዩ ነቲ ተስፋ እናረኸበ ዝኸይድ ዘሎ ሰራዊት ናይ ሱዳን ንዕዑ ጎረሩ ሓኒቓ እንተኾነ ንድሕሪት ክምለስ ተዘየለ ድማ በዚ ዘለዎ ሞመንተም በዚ ዝቕፅሎ ዘሎ ኩነታት ነቲ ዳዕመ ሸሪጥ ጠቕላላ ክስዕሮ ስለ ዝኽእል ንኽሰዓር ዕድል ክቦ ከምዘይግባእ ኢና ንርኢ ዘለና ስለዚ እዚ ኩነታት እዚ ዓብይ ምንባብ ዘድልዮን ኣሜሪካ ኣብዚ ኩነታት እዚ ብዙሕ ጌም ክፃወት ከም ትኽእልን እቲ ጌም ትፃወቶ ዘላ ድማ ንዞባና ልዑል ሓደጋ ክፈጥር ዝኽእል ስለ ዝኾነ ብኣንክሮ ምዕዛብ ከም ዘድሊ ኣነ ክገልፅ ፈቱ ብዝያዳ ድማ ነዚ ኩነታት እዚ ካብ ግዜ ናብ ግዜ ሪፖርት እናገበርና ክንከይድ ኢና እዚ ስለምንታይ እዩ ኣገዳስነት ዘለዎ ስለምንታይ ክሳዕ ክንዲዚ ቆላሕታ ሂብና ንሰርሓ ኣለና ንዝብል ኤርትራ በዚ ጉዳይ እዚ ኣነ ፍርህናተይ ዝነገረኩም ኣምላኽ ኣይገብሮ ንኸውን ሕጂ እውን ኣብ ልዕሊ ኤርትራ ካልእ ገዳ ንክገብሩ ክግደዱ ከም ዝኽእሉ ምክንያቱ ኤርትራ ገለ ስለ ዝገበረት ዘይኮነ ሰራዊት ናይ ሱዳን ይዕወት ስለ ዘሎ ሰራዊት ናይ ሱዳን ክዕወትካ ስለ ዘይደልዩ ዘለዉ ነቲ ሰራዊት ናይ ሱዳን ዘዕውቶ ዘሎ መን ብምባል ምክንያት ፈጢሮም ኣብ ልዕሊ ኤርትራ ፀገም ክፈጥሩ ከም ዝኽእሉ ፍርህለኒ ኣይሆፕ ኣይገብሮ ንኸውን ሓደው ድማ ነቲ ኩነታት ሓንቲ እናሓዋሩን መዛዘሙ ክገብሩሎም ኣለዉ እዚ ከምዚ ኢሉ እናሃለዎ ከሎ ኣብ መንጎ ኤርትራን ብፍላይ ሱዳን ኤርትራ ክሮስ ቦርደር ትሬድ ቱ ረዚዩም ተሰነይ ከሰላ በመንገድ ተሰነይ ከሰላ ብካልእ መንገድታት እውን ኣብ መንጎ ኤርትራን ሱዳንን ዘሎ ንግዲ ንክቕፅል ክጅምር ከም ዝኾነ ጋቨርነር ኦፍ ሱዳንስ ከሰላ ስቴት ሜጀር ጀነራል አልሰዲቅ Mohammed Al-Azraq said it's discussing on to reopen border crossing with Eritrea. ስለዚህ ሱዳን ዶባ ምስ ኤርትራ ክትከፍት ትደሊ ከም ዘላ ወይ እውን ነቲ ንግዲ ኣብ መንጎ ክልቲኦም ዘሎ ንምኽፋት ይግበር ከም ዘሎ ኣሚን ዓይነት ጎረቤት ዘለና ኣነስ ትዕድልና እውን ሓደ ግዜ ሲ ኤርትራ ናይ ብሓቂ ኣይተዓደለትን ክትብል ከለኻ ካብ ዜሮ ተበጊሱ ይኮነን ሰብ ከም ዝብል ብፍፅም ዕድል ክቡኻ ዝኽእሉ ጎረባብቲ ይኮኑን ናይ ብሓቂ በቃ ነቲ ሽግርካ ናብ ሽግር ዝወስዱ እምበር መፍትሒ ክኾኑ ዘይክእሉ ሓይልታት ኢኻ ትርኢ ሕጂ ኣልሜን ናይ ሱዳን ጉዳይ ኣብ ገለ እንደ ዝውዳእ እውን እኮ ፅቡቕ ምኾነ ትብል በዚ ኣብይ ኣሕመድ ኣብ ከባቢና ዝፈጥሮ ዘሎ ዓንዳር ኣካይዳ ንርኢ ኣለና በዚ ሱዳን ትኾኖ ዘላ ትርኢ በቲ ንየው የመን ዝኾነ ዘሎ ረዩ ኩሎም እዚኦም ቦታታት እዚኣቶም ናይ ወፃኢ ምትእትታው ዓበይ ኣፍ ደገ ዝኸፍቱ ኩነታት ብምዃኖም ንኤርትራ ሓደጋ እዩ ኣብ ኤርትራ ብቐጥታ ስለ ዝመፅእ ዘይኮነ ብዙሓት ሓይልታት ኢዶም ክእትውሉ ስለ ዝኾኑ እዚ ኩነታት እዚ ሓደጋ ንኤርትራ ክፈጥር ዝኽእል ኮይኑ ይስምዓኒ ኤርትራ ግን ሓድሽ ነገር ኣይኮነን ንዓዓ ንመጀመርያ ግዜ ዘጋጥም ዘሎ ኣይኮነን ንዓዓ ስለዚ ኩሉ ሰባት ሰብዒሉ ክሪኦ ከም ዘለዎ እዩ ኣብዚ እስከ ስምዑ ወገን ግብፂ ኸ እንታይ ይግበር ኣሎ Geography, how Egypt is reshaping the Horn of Africa, GERD, Gaza, and the Red Sea, Egypt's geopolitical tightrope. In a region already on fire, from Ethiopia's civil war to Sudan's collapse to Gaza's devastation, Egypt isn't just watching. It's moving pieces behind the scenes, but who benefits and who bleeds? Hi, I'm Sina Exau, and welcome to Analytica Today. Sometimes ዝብሉ ዘለው ጉዳይ ናይ ግብፂ ድማ እነዚ ኣብ ኢትዮጵያ ትቃፀለሉ ዘላ መድረክ ቤላ ገይሩ ናንበበይ ኣንጻሩ ስጉምቲ ዝወስድ ዘሎ እንተሎ ግብፂ ዝበሃል ሃገር እዩ ኢትዮጵያ ኣብ ዝበለፀ ድቕ ዝበለ መንቀራቕሮን ሽግርን ንኽትኣቱ ለይትን መዓልትን ዝሰርሕ ሃገር እንተሎ ግብፂ ኢሎም እዮም ዝኣምኑ ኢትዮጵያውያን ግብፂ ድማ ነቲ ኩነታት ቀፃል እናመዝመዘት ንኢትዮጵያ ቤላ ገይራ ኣብ መፃ ወዲያ ትእትዋ ከም ዘላ እዮም ዘረቡ ዘለው well of course በዓልካ እንደራን ሕንፍሽፍሽን ዘይፍለየካ እንድሕር ኮይኑ ንዓኻ ዝምልከት እምበር ንግብፂ ናይ ግብፂ ፎልት ይኮነን ንስኻ ውሽጣዊ ሰላምካ ከተውዕስ ንዓኻ ዝምልከት እዩ ነይሩ ግን again under competing alliances. But Egypt isn't just watching. It can't afford to. Its geography has forced it into the center of this regional storm. So now El-Sisi plays diplomat, power broker, and sometimes destabilizer. Today, we're breaking down Egypt's regional strategy, why it's aligning with Somalia and Eritrea against Ethiopia, what its real stake is in the Sudan's war, and how Gaza, the Nile, and the Red Sea all tie into one silent regional power struggle. Because what Egypt does next will ripple across the entire continent. Let's get into it. Egypt is a country opposed into the ሕጂ እንታይ እዩ ግብፂ ኣብዚ ኩነታት ናይ ኢትዮጵያ ወይ እውን ኩነታት ናይ ቀረን ኣፍሪካ
ዓቢ ተራ ክፃወት ወይ እውን ኣገዳሲ ስትራቴጂካዊ ዕላማ ከም ዘለዋ ንኽተሳልጦ ትደሊ ረብሓታት ከም ዘለዋ እዩ ዝነገር ዘሎ ዝለዓለቶም ኢትዮጵያውያን ፀገሞም ኣብ ውሽጦም እንድዩ ግን ናብ ደገኻ ክትጉሕፎ ክትክእል ኣለካ ግብፂ ኣክቹሊ ወላ ሓንቲ ትገብር የላን ብመንፅር ክትገብሮ ትኽእል እናረኣኻ ከለኻ ኢትዮጵያ ኣብዚ ሕጂ ዘላቶ ደረጃ እቲ ዝበለፀ ደረጃ እዩ ንኢትዮጵያ ድሌትካ ንክትገብራ እቲ ሕቶ ግን ኢትዮጵያ ድሌትካ ንክትገብራ ዘፍቅድ ማሕበረሰብ ዓለም የለን ምክንያቱ ኣብ ልዕሊ ኢትዮጵያ ዘለዎም ስእልን ረብሓን ከም ኢትዮጵያ መጋበርያ ክኾኖም ዝኽእል ሃገር ክህሉ ስለ ዘይከኣል ኢትዮጵያ ካብ ዝጅምር ክሳብ ሎሚ መጋበርያ ክኸውን ድልውነት ዘሎ መርሕነት እዩ ዘለዋ ኣቢዩ ንመጀመርያ መወለቕ ዘለቕ ኢሉ እምበር ኩሉ ግዜ ፉሊ ኮሚትድ ዝኾነ ንመጋባርያነት እዩ እዚ ሕጂ ብዙሓት ሃገራት ኣብቲ ዞባቲ ኣጀንዳኦም ንኸሳልጡ ብዙሕ ህዝቢ ስለ ዘለዎ ሰራዊት ንምውሳድ ድዩ ካልእ ዕላማታት ንምግባር ድዩ ኩሉ ግዜ ምስ ተጠቀሙሉ እዮም ስለዚ ኢትዮጵያ ብቐሊሉ ክትፈርስ ዝደሊ ሓይሊ የለን መብዛሕትኦም ስለዚ እዚ ካብ ኮነ ንኢትዮጵያ ግብፂ ዋላ እቲ ዘለዎ ዕድላት ዝኾነ ግብፂ ንባዕሉ ልውላዊ ዘለዎ ኣብዚ እዋን እዚ ምክንያቱ ኩነታት ናይ እስራኤል እናገደደ ኣብ ዝኸደሉ ዘሎ ግብፂ ንባዕሉ ኣብ ከቢድ ዝኾነ ሽግር ከም ዘሎ እዩ ዝንገር ዘሎ ስለዚ እቲ ጂኦፖለቲካዊ ውድድርን ረፅምን ኣብ ዝለዓለ ደረጃ በፂሑ ኣሎ ኤርትራ ድማ ሓንቲ ካብቲ ብዙሕ በቲ ሓደ ተደላይነት ክትብሎ ትኽእል ግን እቲ ፀገማት ኣብ ከባቢና ዝረአ ዘሎ ኤርትራ ጥራይ ሓውሲ ዝብል ኤርትራ እውን ኣብ ሓውሲ ኩናት እንዲያደላ ምክንያቱ ቀፃሊ ናይ ኩናት መንፈስ ይንፈሰላ ስለ ዘሎ እታ ርግእ ዝበለት ሃገር ኣብቲ ዞባቲ ኤርትራ እያ ግን ንኤርትራ ድማ ርቃት ንከይህልዋ ሰላማ ገይረና ምዕባለ ንኸይትኸይድ ዝኽልክል መዓት ምክንያታት ኣለዋ ምክንያቱ ኩሉ እዚ ኣብ ከባቢና ዝተፍእ ዘሎ ሓዊ ኣብ ውሽጢ ብቕፅበት ናብ ኤርትራ ክመፅእ ዝኽእል እዩ ብቕፅበት ናብ ኤርትራ ክመፅእ ዝኽእል እዩ RSF ኣብ ሓፂር ግዜ ኣብ ከሰላም ሱዳን ዝገበረ ሪና ኣለና ናብ ኤርትራ ገፁ ተተኪሱ መን ክኸሶ ኣበይ ቤት ፍርዲ ኢኻ ትኸሶ ኣባፅዕ ወይ ኣብ ገለ ቦታታት ናይ ኤርትራ RSF ሃሪሙ እንድሕር ኢልካ ወድዩ ዱ ንስትዝነ ማለት ክትከላኸሎ ኣለካ ግን ኣበይ ቤት ፍርዲ ኢኻ ትኸሶ ብግብረ ሽበራ ብጀኖሳይድን ገለን ዝሕተ ዘሎ ግን ወላ ሓደ ክግበረሉ ዘይክእል ሓደ ዕጡቕ ጉጅለ እዩ ብኻሊእ ኣብይ ኣሕመድ ዝገብሮ ዘሎ ዕንደራ ብኣፉ ዝገብሮ ዘሎ ተሃዲድ ንሪኦ ኣለና ስለዚ እቲ ዘለናዮ ዞባ እቲ ዘለናዮ መድረኽ እንኮላይ ንኤርትራ ዓብዪ ሓደጋ ክፈጥር ዝኽእል ኩነታት ብምዃኑ ልዑል ጥንቃቄ ዘድልዮ ኩነታት ኮይኑ ይረአየኒ ነዚ ግን እናተዓዘብና እናረኣና ክንከይድ كم تري ولا لهم عن حزبي تي بوجنا يا نحكمنا كيلا تاد وتزلو أدما نبكالي بوليتيكا وكنتات أبي أحمد هذا كابتي أبي صقي غير اللي زلو زحتو يمهنيات تخالي أجيدهم ديوم حريمهم ديوم صريفهم ديوم درون غيرهم ديوم كعدوة خليهم نحزبي قنتاي كتقبر تخل نحزبي بخماي كتهدو تخل بخماي نزي حجي نحزبين من لعال تطو كتبلو تخل it's going to be very hard سلمتاي تطو كبلو كبيد نبلاكم زلنا من نبابرو كفينا يلوم يوم سلام سلفز قبر زلو من نبابرو كفينا ندول زلو دموزي خاطو السخل زلكا نيناي كفالنا حبرت السبكي خا دموز كتكفل ام بنتي لودو ما نخنديو بتنسخا اقديت كاخد قبرو دتدل هاك خدلكا زغل اتقوت بعد ما كم تزخلو زلو من كونت هذا ما ولا نزيوم قديت كاسو حنتي الكايبكا بقونو علبهم دو خسر الكاي يقوليو نسم 10,000 دموز نيرو وسخ الجبر لنا يبلو اب اثيوبيا زلو ناي من نبابر حتى دما ابزيا سمعوا وسكانس لازم سمعكوس السنابيده دي غلي بقى تي هاجر كمي درجه وديهم زلو بزيا خفلت تخلو عند ግለሰብ ኢትዮጵያ ውስጥ ለመኖር ስንት ብር ይበቃዋል? አንድ ሰው አንተ ለምሳሌ ለመኖር ብቻህን ልጅ ምናምን ተወውና ብቻህን ለመኖር ስንት ብር ይበቃ ይመስላል? ብቻ ለመኖር ማለት ቤት ተከራይችና ሁሉ ነገር ይችላል። እንዴ ምን ያጋለውና ሌላ ላይ ያደርክማ መኖር አይባል 40 ሺህ ብር ይበቃኛል። 40 ሺህ ብር ትንሽ ተጋናል። በምክንያት እናውራ ከሀገሩ ማቅም አንፃር እናውራና እሺ እኮ በዝቅተኛው እንዴ ለምሳሌ ልንገርህ ደምር ከፈለክ 18 ሺህ ብር ምናምን ቀደም እየሰራ ነው ነበር እየነገርኩ ነበር 25 ሺህ ብር ሚኒመም ያስፈልጋል። ምን ማለት ነው? ሕጂ ኣብዚያ እንታይ ይብሉ ነቲ ሊቪንግ ኮስት ናይ ኢትዮጵያ ኣናላይዝ ገይሮም ብሰፊሕ እዮም ዝዛረብሉ
أبدي سبب أبو حدو كنبر تخين حدا سبب زوان زي اكسترافاغانت قال ده يكون مينيمم هيوت كنبر تخينو أوش أدي سبب ده يكون خاب شافنا تقمته كنبر تخينو أسران حمشتن شعبر بينو زنبر تخينو مبزعت سب تقرابيتو مسحوه بس قال مليو تخينو you can say whatever يبلالو بينو هيوتو عم حديرو خيط كنبر ندحر خينو جن أسران حمشتن شحيد ليالو سلازي أبي أحمد بموسكو سخن دحر خينو نزوم أنا حكمنا كيلاتات كم عدو مالتيو نتوم 10,000 خفلهم زلو كنديك خفلهم زلو يتحطوا مينيمم 15,000 خفلهم زلو. This is going to be a big burden up to budget نايت منجستي. نسو نتن جنزب سريقو كوريدور لمعدو ولا هوتيل دو ولا درون دو خجزالاني زلو إذا جنزب زدمان أبتزبي نبزح سيكتر خيز خليو ني حكايم توسيق دما ممهران حتى يمنعو دعري أبو فساتنا منجستي صرح زلو كل سلات صرح زلو وسخ كده ليه مهنياتو من نابرو نخلهم يسألو سلا زلو حكايم تراهيب كانوا تم حدا قرفوا كتب لهم هاي تخلنيها. لذي كل زنر يزلنا أسرار حمشن شح هذا سب كندوكو تدخلالو مينيمم هيوت جزاب زلو كبر بزلو مالسي صير كاب ترجعنا هذا مركا وي مسجله تقرابيت كاوي مسجله زي اي حسبون يلو كم سب كبر زلو ديغنت زلو هيوت كنبر تخوين جد زرا عمشن شعبر كفلالو يلو كل تزلو ترانسبورت ناي مغبي ناي جزا خراي قال كل شفينهم ديسكاس يقبروا اما وداتا دما ناي ابي احمد صقم ابي زعلب مخانو ابي احمد ገንዘብ ዘይብሉ ክኸውን ንቡር እዩ ሓንቲ ድራማ ኢትዮጵያውያን ሸር ዝገብርዋ ዘሎ ስከራይ ይፈርሳል እንዴ ምኑ ከከተማ አስተዳደር ነበር የመጣ ነው እሺ የኮሪደር ልማቱ በዚህ ስለሚያልፍ ይሄ ቤት ዛሬ ፈራሽ ነው ይልቅ ይክፈቱልንና እንግባ ምን ነበር እጅቲ እቲ ኮሪዶር ልምዓት ከመይ ገይርኖ ትሰብ የፍርስ ከም ዘሎ ትሰብ ዘሎ ሪአክሽን ከም ትሪዮ ደለኹም ከምዚ ዓይነት ሚምስ ንዓቢ ዝቃወም ብዙሕ ቪድዮታትን መስሓቅ ነገራትን ኢኻ ትርኢ ንሳቶም ግን ናበዮም ክጠውይዎ ዝፍትኑ ዘሎ ኦ ቦይ ኩሉ ግዜ ኤርትራ ዝበሃል ስኬፕ ጎት ስለ ዘለዎም ስምዑ እዚ ባለሙያዎቹን ጥያቄ በሚችሉት ልክ አራግበው በሚቻለው ልክ ማገዶ አቅርበው አንድደው ይሄ ያራገቡት እሳት ግን በሚፈልጉት ልክ መንደር ስላልቻለ አሁንም ሌላ ማገዶ ለቀማ ውስጥ እየተሰማሩ ያሉ የኢሳያስ በቅሎች አሉ። እነዚህ የኢሳያስ በቅሎች አሁን እያደረጉ ያለውን ውይይት ማየት ይቻላል። አዲስ ለውጥ ማምጣት አለብን። ለዚህ ነው ያልኩት ዶክተሮቹ ፍሮንት ላይን ላይ የቆሙ ነርሶቹ ፍሮንት ላይን ላይ የቆሙ እነሱ ራሳቸው እኮ አዲስ ፋኖ ናቸው፣ ከዛ ውጭ አይደሉም። የኛው ፋኖ ጠመንጃ ይዟል፣ የጠመንጃ ሊያጽም አዲስ ፋኖዎች ናቸው። ከም ትሪእዎ ዘለኹም ሕጂ እንታዮም ዝብሉ ዘለው አገይን ኣብ ውሽጢ ኢትዮጵያ ባዕሎም ዝነድዎን ዝሕመስዎ ዘለው እንታይ ገብር ኣለው ኤርትራ ተሰዶም ዘላ ሻዕብያ ተሰዶም ዘላ ሓይሊ እዮም ዝብሉ ዘለው እዚኦም ሰባት እዚኣቶም ኮምፕሊትሊ ኢን ዲናየል ኣብ ንኩውንነት ካብ ምንፃግ ዝተበገሰ ናብ ፅላለ ገፅ ወሲድዎም ዘሎ መድረክ እዮም ዘለው ኤርትራ ሃዝ ናቲንግ ቱ ዱ ምስ ሕቶ ናይ ሓካይም ኣብ ኢትዮጵያ ዘሎ መናብሮ መሪርዎም ዘሎ ነቲ ኣጋጢሙ ዘሎ ኩነታት ድማ ፕሮፌሰር መሐመድ ሐሰን ኤክስፕሌን ተገይርዎ ፋኖ ኣብ ግንባር ይዋጋእ ኣሎ ህዝቢ ድማ ንአቢ ኣሕመድ ነቲ ረጂም ናቱ ኣብ ሕክምና ይኹን ኣብ ሂወቱ ብመናብሩን ብሂወቱን ስለ ዝመፆ ይቃለስ ኣሎ ስለዚ እቲ ቃልሲ ዝግበር ዘሎ ብኩሉ ግንባር ዋላ እኳ ዝተወደበን ብሓደ ዝተጠመረ እንተዘይኮነ እቲ ሕቶ ግን ንኩሉ ህዝቢ ከፊይዎ ስለ ዘሎ ህዝቢ ድማ በብንዑ ዝሕምሞ ዘሎ ኩነታት ተንስዩ ኣንፃርቲ መንግስቲ ይኸይድ ስለ ዘሎ ውድቀት ናይቲ መንግስቲ ልዕሊ 8 ወርሒ ክወስድ ኣይክእልኒ ብናተይ ገምጋም ብምባል ንዓታቶም ሾክ ዝገበረት ኣርእስቲ ስለ ዝፈነወሎም ናብ ኤርትራ ከፀጉዕዎ ኩሉ እዚ ፀገሞም ኣብ ውሽጦም ዘሎ ኢትዮጵያ ኤርትራ እያ ኣብ ርእሶም ቀዳመይቲ ዘላ ኤርትራ እያ ኤርትራ ኩሉ ፀገም ናይ ኢትዮጵያ ኤርትራ ካብ ኤርትራ ከም ዝመፅእ ገይሮም እዮም ድርይዎ እዚ ንኣብነት እዚ እንታይ ዝነግረካ ኣብ ርእሶም ኤርትራ ክንምንታይ ቦታ ከም ዘለዎ ሻዕብያ ዝበሃል ድማ ክንምንታይ ቦታ ከም ዘለዎ ኦፍኮርስ ንሻዕብያ ምትዕባይ ጥራይ ግን ኣይኮነን እዚ ዳይዳ كنت خونتي حزب ኢትዮጵያ ነቲ ፀገሙ ረሲዑሲ ነቲ መናብሮን ሽግርን ዝሕምሶ ዘለና ኣብ ስርዓት ረሲዑሲ ኣብ ኤርትራ ዘሎ መንግስቲ ንሱ ይፀላየ ብምባል ንኤርትራ ዘሎ ዋጋ ኣሎም እዮም ዘልይዎ ዘለው ኣብ ገዙ ናይ መናብሮ ናይ ገዛ ክራይ ከፊይዎ ዘላ ኣዲስ ኣበባ ምስ ኤርትራ እንተደረኸባ ኣሎ ህዝቢ ስቱቢት ኣይኮነን ወይ ከዓ ደንቆሮ ኣይኮነን ህዝቢ ይፈልጥ እቲ ህዝቢ እዚኣ ግን ኩሎም ካድረታት ከሪዮኩም እየ ናብ ኤርትራ ጥራይም ከፀጋግዑ ዝፍትኑ ዘሎ ፋኖዎች ናቸው። የጤና ባለሙያው እንደዛ ነው የሚረዳው። ይሄን እውነት አሁን ይሄ አንድ ኃላፊነት ከሚሰማው ተማርኩ ከሚል እድሜ ሰጥቶኝ ረጅም ብዙ 3-4 መንግስታትን አይቻለሁ ከሚል ሰው የሚጠበቅ ንግግር ነው። የመብት ጥያቄን የፍትህ ጥያቄን የሚያነሱ የጤና ባለሙያዎችን ጥያቄ ወስዶ ለአንድ ኃላፊነት ለማይሰማው የታጣቂ ቡድን የከተማ ተቀጥያ አድርጎ ማቅረብ እጅዚ እንታይ ገብሪ ከህድማ ይድፍትን ዘሎ ፋኖ
مسألة سلتجاسة بعديك على صلوا زي نحكمنا صنيع ما مهرامون كون قليا هي وتم سلزق فم سلزي the same على كم زلهم كلهم ردوا أبي أحمد فرحوا زلوا منجسي زفترات أجمع يمزبلوا زلوا حدا بلولي كسرينا حدا بلولي نبي يتراجسوا أغني زلوا كنا تطريو غير اللي قرأته ويانا بتشرح شيء كده كإثيوبيا لك زندنا لشعبنا شعبنا ويانا نفسه عندنا ما فيها النتنا أبرونو بيسرود أبرونو أدعوت أبرونو نورد أبرونو ميموتود أجي تيناي هو حد مسير ترى تسرح زلا حدا كابتي نتف أتوم كقلات أفزخ المخانو بريه اللوم على أجي ده يقبر لك بعلزي بين غيرنا نحسب كناتو بين غيرنا نيرترا كنفنقل زنبر زربا نحنا كنفنقل نخلينا هاي خوين زلو حج ترجمني تا كنتا تا جيم تغير حج ني عسب بين انتخدنا نيرترا بين تودغنا يد يكون زلو تحتو افانا يا حج خوينا زلا افانا افانا تبل دلا منفس دما بخول نغريات بدبد زلا كنت نغرك بكم مجمريا ستالين زغبرا فيديو سمعوا كنا منتايم بدبدهم كم زلهم رينا عبدو بالله هو تملكتي سلم سوارك بحال تالو بمغنياتي ازيا ابي اتالو اتغرا لا ازيا اتغرا لا ايتيوبيا لا اتغرا ازيا يريتغرا انت دلدل يا انت دلدل لكن دلدل زي حالي انت قولي لن دلدل يكون سالا لن كنت دلدل زغطما عين سب حلف مكينه زحالف زل فكذا دلدل نبرات يتخونن مكينه يتحلفن ቁም ነገር አይተኸውነኝ ሀገር ዝኸውን ረዝህነቱን በሓደ ገጽ ስለዘጨብጨብካ በሓደ ገጽ ስለሰራሕካ ይኸውን ብክልት ዛድል እዚኣ ናይ ክልተ ህዝቢ እዚ መግለፂ እያ እዚኣ ውዩ ናይ ሉዓላውነት ጉዳይ ኮይኑ ናብዚ ስለዘይንሰግር እምበር እዚኣ ትግራይ ራያ እዚኣ ካብዚኣ ጀሚራ ኤሪትሪያ ዛድል እዚኣ ናይ ኩል ናይ ሓባር እያ እዚኣ ክብርሳ እየ ዝብል ዓቃል ተልዩ እዛ ዝድል እዚኣ ባዶ ትኸውን ጥራሓ ትኸውን ማለት ቁም ነገር ዘይብላ እምኒ ትኸውን እንጨይቲ ትኸውን ብረት ትኸውን ሓፂን ትኸውን እዚኣ እውን ከፍርሳ እየ እዚኣ ጥራሕ ተቃውሞ እንተኢላ እውን እያ ዋጋ የብላን ማለት እዩ ቁም ነገር የብሉ ክልቲአ እዚአ ተሓቢረን ግን ዛድል እዚኣ ቁም ነገር ይህልዋ ሰብ ይሓልፈላ ንብረት ይሓልፍ ዝሓመመ ሰብ ይሓልፈላ ጸበልተኛ ከይዱ ኪዳነ ምሕረት ዝሰቲ ኣቡነ ኣረጋዊ ዝሰቲ ሓዘን ብፅሖቅ ይበፅሕ ቁም ነገር ይህልዋ ንዊና እውን ንስራሕ ሓቢርና ንስራሓሉ ኣብ ወለዶ ዩኒቨርስቲ ምግባር ንብሉ እዩ ብምክንያት ኣብ ወለዶ ዩኒቨርስቲ ገበረ ከሲሩ ይኸስር ኣብ ወለዶ ኣብዚ የለዋ ካብቲ ናይ ወልተ መትከል ያተን ዛ ቆልዓ ሕዳተን ዝኒሃ ከፍቲ ኣለዋ ብጂኦግራፊ ተሪእና እዘን ከፍቲ እዚአን ኣብ ናይ ትግራይ መሬት እየን ዘለዋ ሓቂ ኣብ ናይ ትግራይ መሬት እየን ዘለዋ ኣይፈልጦን ናበይ ከም ዘለዋ ኣይፈልጦን ከም ቆልዑ ይህልዋ ከም ማዕዶ ዘለዉ እዚ ይመፃ ከም ማዕዶ ዘለዉ ናብቲ ይኸዱ ከም ከፍቲ እኳ ይፋለጥ ኣለ ንበዓል ከፍቲ ይፋለጣ ከፍቲ ይከባበራ ሰባት ክከባበሩ ይከኣሉ ደቂ ሰባት ክንደይ ክፋት ክንደይ ዝሰርሑ ሰባት ክከባበሩ ይከኣሉ እዚ ዘረባ ናይ ስታሊን ቁርብትለይ ንድሕሪት መለስ ኢልና ክንሪኦ ክንክእል ኣለና ኣብዚ ሶሻል ሚድያ ካብ ዝሪኦ ዘለኹ ስታሊን ኣብቲ ኩናት ናይ ትግራይ ዝነበረ ኣንጻር ኤርትራ ኣንጻር ኤርትራውያን ኣንጻር ኤርትራውነት ብዙሕ ከም ዝተዛረበ ዝገልፅ ሓበሬታ ብተደጋጋሚ ይርኢ ኣለኹ ኣነ እውን ብዙሕ ሼር ገይረ ኣብዚ ግን ሓንቲ ነገር ዝተጋገነያ ወይ እውን ዝረሳዕናያ ኮይኑ ዝስምዓኒ ኣብቲ ኩናት እንታይ የጋጥም ነይሩ ዝርዘንጋዕና ይመስለኒ ኣብቲ ኩናት እኮ ዘረባ ናይ ስታሊን ጥራይ ኣይኮነን ኣጋጢሙ ብዙሕ ሰብ እዩ ብዙሕ ደም ይፈሲሱ እንታይ ማለት እዩ እዚ ብዙሕ ስምብራት ዘለዎ ገጅፍ ነገር ተፈፂሙ ኣሎ ኤግዛክትሊ ብኸመይ ተፈፂሙ ንግዜ ንግደፈሉ ኩሉ እቲ ኣብ ብኤሊት ናይ ትግራይ ናብ ኤርትራ ዝበሃል ከምዘይቅበላ ነትፈልጡ ኢኹም ግን ኢንዲፐንደንት ኢንቨስቲጌተራት እዩ ኣፅኒዑ መን እንታይ ገይሩ ምስ ግዜ ክንሪአና ካብ ተጋሩ ብዙሕ ግዜ ናይ ኤርትራ
እንታይ ከም ዝነበረ ካብቶም ኣብቲ ኩናት ዝነበሩ ባዕሎም ዝገበርዎም ብዙሕ ቪድዮታት ኣምፂልኩም ብሓፈሻ እዚ ዝሓለፈ ጌጋ መምሃሪ ክንጥቀመሉ ተዘይክኢልና ከምዚ ዓይነት ጌጋ ኣይክድገምኒ ወይ ከምዚ ዓይነት ኩነታት ኣይክድገምኒ ኢሉ ዝሓስብ ኣነ ከም ጥዑይ ክሓስብ ዝኽእል ሰብ ገይረ ክወስዶ ይክእልኒ እዚ ዝሓለፈ ታሪክ ሕጂ እዚ ናይ ቅድሚ 2 ዓመት 3 ዓመት ጥራይ ዘይኮነስ ቅድሚኡ ቅድሚ 20 ዓመት ዘጋጥም ዝነበረ ኩሉ ኩነታት ተሪኻዮ ብኸመይ ኢና ክንሰግሮ ንኽእል ነዚ እንድሕሪ ኢልና መጀመርያ ነቲ ዘሎ ኩነታት ነቲ ዘጋጠመ ብምሉእ ክስነት ክኽእል ኣለዎ ብቅኑዕ መንገዲ ድሕሪኡ እቶም መራሕቲ ኮፍ ኢሎም ንግዚኡ ጥራይ ዘይኮነስ ንሓዋሩ መሰጋገሪ ክኸውን ዝኽእል መፍትሒ ክገብርሉ ክኽእሉሎም ነዚ ወለዶ ንዑ ክትገብር ትኮይንካ ድማ መጀመርያ ክትዘራረብ ክትጅምር ኣለካ እቲ ህዝቢ ኣብ ጎረባብቲ ዘሎ ቀስ ብቐስ ብቅኑዕ መንገዲ ብቅኑዕ መንፈስ እንተዋሓደ ብወገነ ኤርትራ ኣንጻር ናይ ትግራይ ዝዝረብ ዘረባ ክውሕድ ክእለ ክኽእል ኣሎ ብወገን ትግራይ ድማ ብዝተኻለ መጠን ኣንጻር ኤርትራውነት ኣንጻር ኤርትራዊ ክብርታት ኣንጻር ህዝቢ ኤርትራ ኣንጻር ኩሉ ናይ ኤርትራ መሰረታት ዝግበር ዘረባ ክቋረፅ ጠጠው ክብል ክውሕድ ኣሎ ኦፍኮርስ ትግራይ ንኩሉ ትቋፀሩ ማለት ኣይኮንኩን እንታይ ማለት እዩ እዚ ስታሊን ዝብሎ ዘሎ ዘረባ ኣመና ኣገዳሲ ዘረባ እዩ ትማሊ እንታይ ይብል ነይራ ኣይኮነን ኣገዳሲ ትማሊ ዝብሎ ዝነበረ ኣብ ካልእ መድረክ ክትሪኦን ክትከታተሉን ትኽእል ኢኻ ሕጂ ዝብሎ ዘሎ ግን ሰላም ኣገዳሲ ህዝቢ ኤርትራ ንሓዋራብ ኩናት ክነብር ኣይክእልኒ ኩልና ንፈልጦ ኢና እዚ ሰላም ስለ እንደለና ግን ከምቲ ቅድሚ ሕጂ ብርግፅ እቲ ናይ ምስ ኣቢ ዝተገበረ ኩነታት ህዝቢ ኣብኡ ልቡ ስለተሰበረ ሕጂ እውን ከምኡ ከየጋጥም ዝብል ፍርህ ከም ዘሎ ይርዳእኒ ግን ምስ ኣቢ ዝተገበረ መን ይጠሊምዎ ነቲ ኩነታት ክትርዳእካ ክኽእል ኣሎ ኣብይ ኣሕመድ ኣብ ልዕሊ ህዝቢ ኤርትራ እቲ ሰራዊት ናይ ኤርትራ ክንምንታይ ሓጊዝዎ ንሱን ክንምንታይ ንኤርትራ ክጎብጣን ክበልዓ ይደሊ ከም ዘሎ ንርኢ ኣለና ኤርትራ ኣይኮነት ንዓቢ ክግምጥሎ እየ ትብል ዘላ ንሱ እዩ ንመንግስቲ ጥራይ ዘይኮነስ ንኤርትራ غዛ ክገብራ ኢሉ ዝዛረብ ዘሎ ስለዚ ኣብ ከምዚ ኩነታት ነቲ ትክክለኛ ስእሊ ወሲድና ኩነታትና ክንቅፅል ክንክእል ኣለና እዛ ዘረባ እዚኣ ምስ ረኣኹ ናብ ኤክስ ስታይል ፅሒፈ ብዙሕ መልሲ እውን ዝወሃባ ዘሎ እዩ ኤርትራ ኩሉ ግዜ ዕላማ ናታ ሰላም እዩ ኣቢ ግን ነቲ ዞባ ኣብ ዕግርግር ክወስዶ ይደሊ ከም ዘሎ ክምግንዛብ የድሊ the region sees the truth now ኣቢ ኣሕመድ እዩ ሰላም ዝደሊ ዘሎ ዋላ ኤርትራ ኣብዚ እዋን እዚ እቲ ነገራት ናጋሃደ እዩ ዝመፅእ ዘሎ ምክንያቱ ህዝቢ ኤርትራ ብውሑዳን ህዝቢ ኤርትራ ዝውክል ህዝቢ ኤርትራ ሰላም ይደሊ ምረት ናይ ኩናትን ቃንዛ ናይ ኩናትን ልዕሊ ማንም ዝርድኦ ስለ ዝኾነ ሰላም እንደሊና ኣለና ሰላም ግን መሰረታውን ዘላቕን ክኾነና ቀፃልነት ዘለዎ ክኾነና ኢና እንደሊ from Tigray to Amhara from Sudan to Somalia Eritrea is extending its hand for peace ስለዚ ኤርትራ ካብ ንትግራይ ከምኡ ድማ ንኣምሓራ ፋኖ ዲ ዋላ whoever ካብ ሱዳን ንሶማልያ ሰላም ክህሉ ኣብቲ ዞባ ትፅዕር ኣላ ኤርትራ ድሮት ዓቕሚ ክህልዋ ክእል እዩ ድሮት ኢድ ክህልዋ ክእል እዩ ግን ንሰላም ትፅዕር ኣላ we have been consistent in our policy of regional stability and unity ኤርትራ ናይ ሰላም ሓይሊ ምዃና እዚ ሎሚ ኣብ ኩናት ዝእውጅ ዘሎ ኤርትራ ናይ ሰላም ሓይሊ ምዃኑ ዓለም ምሉእ ፈሊጡ ኢሉ ዝምስክረሉ ዝነበረ ቪድዮ ኣብዚ ክንደይ ግዜ ምፅልኩም እየ ስለዚ ንኣብይ ኣሕመድ ህዝቢ ኤርትራ ብክፉት ኢዱ ከፊቱ ሓቂፉ ተቐቢልዎ እልል እናበለ ተቐቢልዎ እሱ ጥራይ ዘይኮነ ግን መንግስቲ ይኹን ሰራዊት ናይ ኤርትራ ህዝቢ ኤርትራ ንሰራዊቱ ንዕኡ ንስልጣኑ ንዕኡ ኣብ ሕማቅ ግዚኡ ደው ኢሉ ዘድሓኑ ምዃኑ እውን ናይ ኣደባባይ ምስጢር እዩ እዚ ስለዚ እዚ ኩነታት እዚ ኤርትራ ድማ ኣብቲ ግዜ እቲ ኣብ መንጎ ኤርትራ ሱዳንን ኣብ መንጎ ኤርትራን ሶማልያን ኢትዮጵያን ናይ ስሉሳዊ ኪዳን ኣቑማ እቲ ዞባ ናብ ሓበራዊ ሰላማዊ ርግኣት ንክኸይድ ድሌት ከም ዝነበራ ገሊፃ ነይራ ተፈራሪሞም ናብቲ ጉዕዞ ተበጊሶም ሎሚ ነቲ ዞባ ዘቃፅል ዘሎ መን ምዃኑ ምግማት ኣየድልየካን እዩ but Eritrea has realized the painful truth Abiy is not a leader of peace Abiy Ahmed ናይ ሰላም መራሒ ከም ዘይኮነ ኤርትራ ተረዲዋ ብኣቢ ዝመፅእ ሰላም ከም ዘየለ ተረዲዋ ኣሎ ንሱ መጋበርያ ናይ ካልኦት ሓይልታት ኮይኑ ኣብቲ ከባቢ ርግኣትን ሰላምን ንኸይሉ ንሕሜት ካብ ዝሕግዙ ዘለዉ ሓደ እዩ ኣብ ሱዳን ዝግበር ዘሎ ስቃይ ካብ ምንዋሕ ዝገብር ዘሎ እዩ ኣብ ሶማልያ ኩናት ንክጅምር ቀሪቡ ነይሩ ናይ ንሶማሊላንድ ከም ሃገር ክትከውን እያ ብዝብል ኣጀንዳ ትርኩ ጠጠው ስለ ዘበለት ሕጂ ድማ ናብ ኤርትራ ኩናት ክእውጅ ዝደሊ ዘሎ እዩ ነዚ ክትርዳእ ኣቢ እንታይ ዓይነት ሰብ ምዃኑ ንክትርዳእ ቁርብትለይ ነጥብታት ምርኣይ የድልየካ ሓደ ነቲ ኣብ ስልጣን ዘምፅኦ ህዝቢ ኦሮሞን ኢሊት ናይ ኦሮሞን ነቲ ንዕኡ እልል ዘይበለሉ ወይ እውን ስና ገለ ነገር ክግበር ኣሎ ዝበለ ከመይ ጌራ ኣፅኒትዎ ንለማ መርገሳ ክጠልም ተኽኢሉ እዚ ሰብ እዚ ንኤርትራ ፕሬዚደንት ንምንታይ ጠሊምዎ ገለ ኢልካ ክትሓስብ የብልካ ለማ መርገሳ እታ ኩርሲ ዝሃቦ ሰብ ስለ ዝኾነ ንዕኡ ከማን ጠሊሙ ካብ ሃገሩ ከም ዝሃድም ዝገበረ እዩ ተርዲኦም ኣለዎም ካልኦት ኩሎም በዓል ጀዋር ገለ መለ ኩሎም ኣብ ተወሳኺ ትሪእዎ ትኽእሉ ከምኡ እውን
ኣብ ኩናት ናይ ትግራይ ሃገሩ ይንዑ ኢትዮጵያ ትግራይ ሲቶም ናይ ትግራይ መርሕነትዮም ይዕብዮም መንዑ ኣብ ልዕሊ ትግራይ ካብ ኢማራት ዲዩ ካብ ቱርክ ዲዩ ካብ ገለ ተለቂሑን ተመርቂሑን ብዘምጽኦ ድሮናት ንህዝቢ ትግራይ ከምኡ ድማ ነቲ ህዝቢ ትግራይ መድሃኒትን ሕክምናን ገለመለም ኩሉ ዓጽዩ ነቲ ህዝቢ ንመወዲ ፈረዶ አብይ አሕመድ ነይሩ ኤርትራ ይኮና ወላ ኢማራት ይኮና አብይ አሕመድ ዝኸተለ ፖሊስ ነቲ ህዝቢ ትግራይ ከጽንተይሉ ብፕላን ከም ዝኸደር ኢና ኣለና እዚ ምናልባቶም ተጋሩ ምስ አቢ ዝበልዑ እንድሰትዩን ዘሎ ነዚ ሓቂ ዝክሽፍን ወይም ዝፍትኑ ዘሎ ተሓቂ ግንሲ ስለዚ ኣብኡ ዝገበሮ ካሊ ኤርትራ ናታ ካሊ ነይሩ ካሊ ጉዳይ ነይሩ ምስ ትግራይ ስለዚ ኣብዚ ምስ አቢ ሓዊስና ክንሪኦ የብልና ከምኡ ድማ ንኣምሓራ ነታ ስልጣኑን ኩርሱን ኣብ ጎኑ ኮይኖም ኣብ ናይ ኦሮሞ ይኹን ኣብ ናይ ትግራይ ዝተገበረ ኩናት ዓብ ዋጋ ዝኸፈለሉ ኣይሶምን ኣይ ሳልስቲ ሓንቲ ዕረፍቲ ከይረኸቡ ንዖም ንኽድምስስ እዩ ተበጊሱ ስለዚ እዚ ሰብ እዚ እንታይ ዓይነት ጥልመት ከም ዘለዎን ጥልመት ጥራይ ዘይኮነስ ክንምንታይ ንህዝቢ ከፅንት ከም ዝኸይድ ብድሮናትን ብገለን ድሮ ኣነ ዘይኮንኩስ ናይ ኣሜሪካ ኣምባሳደር ከጠንቅቆ ጀሚሩ ከም ዘሎ ንርኢ ኣለና ኣብ መወዳእታ ድማ ምስ ሶማልያ ጉዳይ ናይ ሶማሊላንድ ኩናት ክጅምር ደሊ ነይሩ ሕጂ ድማ ናይ ኤርትራ ኩናት ክገብር እየ ክሃርም እየ ዝብል ዘሎ ንስ እዩ ስለዚ if a leader is drowning in debt but still buys drones to bomb his own people then the world knows exactly who he is ሰብ እዚ ካብ ዕዳ ናብ ዕዳ ካብ ሽግር ናብ ሽግር ቆጠባው ቀልብላው ንሓካይሙ ንመምሃራኑ ዝኽፈል ገንዘብ ቆጢቡ ድሮናት ገዚኡ ህዝቢ ዝቀትል እንተሎ እዚ ሰብ እዚ እንታይ ዓይነት ሰብ ምዃኑ ምንጋር ዘድልየካን መግለፂ ዘድልየካን ኣይኮነን ስለዚ እቲ ዞባ ነዚ ሰብ እዚ ብትክክለኛ ምስሉ ርእይዎ ከም ዘሎ ኢና ንርኢ ዘለና ስለዚ እንታይ ኢሎ the region sees it እቲ ዞባ ብትክክል አብይ አሕመድ ከመይ ከም ዝኾነ ርእይዎ ኣሎ that's why ተነፂሉ ጉዱን ጎዳጉዱን ወፂኡ desperate ኮይኑ ኤርትራ ግን stands firm ኤርትራ ነዚ ኩነታት እዚ ኣብ ፅኑዕ መትከል ኮይና ትሪኦ ደላ ንሰላምን ርግኣትን ናይቲ ከባቢ ትኸይድ ኣላ ኣብቲ ከባቢ ሰላምን ርግኣትን ንኩሉ ድማ ኤርትራ ዝከኣላ ትገብር ከም ዘላ ኢለ ነዚያ ፅሕፍቲ ፅሒፈ ኣለኹ ሼር ግበርዎ ምክንያቱ ኤርትራ ናይ ሰላም ሓይሊ ምዃና ሽግር ናይ ዞባና ካበይ ብገስ ከም ዘሎ ክነግር ኣለና ነዛ ደርፊ ድማ ምሳ ወሲኻያ ማለት እዩ ስለምንታይ ወሲኻያ ድማ ክነግረኩም እየ ምክንያት ኣለዋ እዚ ክርዳና ኣብዚ ሕጂ ክርዳእና ዘሎ ገለገለ ሰብ ኣሎ ብርቱዕ ስምዒት ዝነበሮ ኣብቲ ኩነታት ነዚ ኩነታት እዚ ብዝቐልጠፈ መልክዕ ክመፆ ዘይካለ ኣገሪ ይርዳእኒ እዩ እቲ ሕቶ ግን ኩሉ ዓይነት ኩናት ሳልሳይ ኩናት ቀዳማይ ኩናት ዓለም ይኹን ካልኣይ ኩናት ዓለም ይኹን ኩሉ ዓይነት ኩናት ብቀዳማይ ኣብዚ ናተይ ፕላትፎርም ባል ኤርምያስ ዳንኤል ዝበልዎ እዮም ኢቨን ኒኩለራዊ ቦምብ ዝተተኮሰሎም ሃገራት ብሰላም እዮም ዝውድኡ ኣብ ጣውላ እዩ ዝውዳእ ኩሉ ነገር it doesn't matter እንታይ ዓይነት ስምዒት ኣለና ነገራት ኣብ ጣውላ እዮም ዝውድኡ ኣብ ጣውላ ንክትበፅሕ ድማ መጀመርያ ናይ ፅልእ ቋንቋ ከተጥፍእ ክትከል ኣለካ ናይ ምትፍናን ቋንቋ ክትገብር ኣለካ ኩልና ድማ ብዝተኻለና መጠን ወላቶም መንግስታት ይሓስብሎ ንፍለጥ ናይ ሰላም ድፊት ጌርና ኢቨን ነቲ ሓሳባት ናይ መንግስቲ ብናይ ሰላም ሓይሊ ክንስዕሮ ንፈትን ምናልባት ነዚ ንደልዮ ዘለና ገለገለ ሰብ እንታይ ይብላ ኣሎ እዚኦም ሓይልታት ህወሓትን ህግደፍን ናይ ንጉሕ ፅልእ ስለ ዘለዎም ሰላም ከይፈጥሩ ኩሉ እዮም ንዓኦም ድማ ንቐድሞም ብሰላም ጌርና ንሕና ፀቕጢ ናይ ሰላም ንፍጠር እቲ ሰላም ድማ ብህዝብን ምእኩልነትን ንክህልዎ ድማ ድፍኢት ንግበር እምበር ንሰላም ኣይንዓንቅፅ ንሰላም ክዕንቅፁ ዝደልዩ ዘለዉ ሓይልታት ስለ ዘለዎ ግን ልዑል ጥንቃቐ የድልየና ኣሎ እዚ ሰላም እዚ ንዓና ይድሕጉስ እምበር ንገሊኦም ረእይዎ እዚ እንታይ ምዃኑ የሚያስቆማቸው አንዳንዱ ደንቆሮ ህወሓት አሁን እንደኔ ከኔ እንትኖች ጓደኞች ጀምሮ አይ ህወሓት እኮ ምን አባቱ ከስሯል ደደብ ነው ትናንትም ጠፋ ተብሎ ሲመጣ ይተዋል አሁንማ 400 ሺህ ጦር አለው ኤርትራ ደግሞ ቢያንስ 70 ሺህ ጦር 100 ሺህ ጦር ሊሆን ይችላል yes ኤርትራ ህወሓት ምስ ኤርትራ ምውጋኑ ሓደ ካብቲ ፎቢያ ፈጢሩሉ ዘሎ ነቲ ናይ 4 ኪሎ ስልጣን ምዃኑ ክትፈልጡ ክትክእሉ ኣለኩም ስለምንታይ ህወሓት ቂምታ ከም ዘለዎ ወይ እውን ካብቲ መንግስቲ ናይ ኢትዮጵያ ክሳብ ሕጂ ይግረፍ ከም ዘሎ ይፈልጥሎ ንጥፍኣቱ ድማ ተፈሪሙሉ ከም ዘሎ ንጥፍኣቱ አብይ አሕመድ ጥራይ ደይኮነ እቲ ንዑ ጠሊሙ ኣብ ኣዲስ ኣበባ ዊስክን ሜስን ዝጭልጥ ዘሎ ጌታቸው ረዳን ዳኸርቱን ነቲ ህወሓት ኣጥቢኦም ንሳቶም ነቲ ቦትኡ ክትክእዎ ይደልዩ ከም ዘለውን ዝርዱእ ኮይኑሎ ስለዚ እቲ ህወሓት ንድሕሪ ሕጂ ፖለቲካዊ ዕድል ክህልዎ ከም ዘይክእልን ኣብ ህዝቢ ትግራይ ድማ ካብ ኣብ ኣዲስ ኣበባ ዘሎ ካብ 4 ኪሎ ዝመፅእ ሓይሊ
ኣብ ውሽጦም ዘሎ ሓይሊ ዝያዳ ከተኣማምኖም ከም ዝኽእል ድማ ንርኢ ኣለና ንሳቶም ድማ ነዚ ኩነታት ብግምጣል እዮም ዘንብብዎ ዘሎም ኣብ ትግራይ ዘሎ ኩነታት ወይ ንትግራይ ዝፅበዮም ዘሎ ኩነታት በቲ ናቶም ወገን ዝዝረብ ዘሎ ክንርኢ ክንፍትን ኢና እዚ ኣብዚ ስምዕዎ ሕጂ እንታይ ይሕሰብ ኣለዎም ከም ዘሎ ጌታቸው ረዳ ንትግራይ ንምጥፋእ ክንምንታይ ሓሲቡ ከም ዘሎ ምስ ኣቦ ኮይኑ ማለት እዩ የትግራይ ተወላጆችን በማደራጀት እያስታጠቀ መሆኑ ተሰማ። አገዛዙ በአፋር ክልል እያደራጀ ያለው ታጣቂ ኃይል ህወሓትን የሚዋጋ ነው ተብሏል። ወዲ አንጥሩ በሚል ቅጽል ስማቸው የሚታወቁት ጀነራል ገብረ እግዚአብሔር በየነ ደግሞ ይህንን የትግራይ ተወላጆችን የያዘውን ታጣቂ ኃይል የሚያደራጁና በብልጽግናው አገዛዝ ስምሪት የተሰጣቸው መኮንን ናቸው ሲል የስለላ መረጃዎችን የሚያስነብበው አፍሪካን ኢንተለጀንስ ጽፏል። ዘገባው እንዳለው ከትግራይ ሰራዊት እንታይ ዝብል ዘሎ እዚ ናይ ኢትዮጵያ ሚድያ እዚ አብይ አሕመድ በቶም ካብቲ ናይ ትግራይ ሓይሊ TDF ወይ ትግራይ ሓይሊ ዝነበረ ወፅዩ ኣብ ተሓራ መሬት ደግለዶ ዝብልዎ ናይ ተጋሩ ዕጡቃት ጉጅለ ፍሉይ ደሞዝ ገይሩ ዝስሕቦም ዘሎ ንዓታቶም በዚ ጀነራል ወዲ ገለመለ ዝብልዎ ኣደነ ሽሙ ጠቅሱ ፀኒሑ ንሱ ከምዚ ጥቃ ጌታቸው ረዳ ዘሎ ማለት እዩ ብኡ ዝምራሕ ሓደ ሰራዊት ኣቂሙ ይምልምሎ ከም ዘሎ ንተጋሩ ኣብ ኩናት ሓትሕት ክእትዎ oh boy this is very ugly divide and conquer ዝበሃል ናይ ኣሜሪካ ናይ እንግሊዛውያንን ናይ ካልኦት ባዕዳውያንን ስልቲ ተጠቂሙ ኣቢ እንታይ ገብሮም ኣሎ ንተጋሩ ኣብ ኩናት ሓትሕት ክእትዎም እዩ ንኩናት ናብ ትግራይ ዝግበር ኩናት ድማ መጀመርያ ኦሮሞ ሰባት ክሰደሉ ይደልን እዩ ተጋሩ ንሓትሕዶም ከም ዝዋግኡ ክገብሮም እዩ I mean this is very sad man ብሓቂ ትሕዝን ተጋሩ እዚ ኩነታት ዝክርዶም ኣይከልና ኣብቲ ሚድያ ኣብ ኣይስዎም እንዲቤላ ንፃወተሎም ዘሎ ሕጂ ድማ ኣብ ኣክቲቭ ወር ክእትወሎምን መጀመርያ ሓይሊ ናይ ትግራይ ብትግራይ ንሓትሕዶም ብምጥፋእ ኣብ ፖሊሲ ቤላ ገይሩ ኣብ ሓሸውየ እትይዎም ኣብ ንሓትሕዶም ምትፍናን ጥራይ ዘይኮነስ እቲ ትግራይ ዝበሃል ኣብ ብዙሕ ቦታታት ከም ዝመቃቀል ገይርዎ ጥራይ ከይኣክል ሕጂ ድማ ርሱን ኩናት ወይ እውን ናይ ተኽሲ ኩናት ኣብ መንጎ ሓትሕድ ንክገብረሎም የዳሉ ከም ዘለዎን ንዑ ክገብሩ ዝኽእሉ ጀነራላት ናይ ትግራይ ዝበሃሉ ማለት እዩ ሰራዊት የሰልጥኑ ከም ዘለዎን ሰራዊት ንሱ ክቦም እዩ ስለዚ this is very sad እዚ ድማ በዓል ኣቢ ከምዚ ገይሮም እዮም ክፃወቱልካ ዝኽእሉ ልክዕቲ ኣብ ሱዳን ንሪኦ ዘለና ኩነታት ኣብ ትግራይ ክግበር ምዃኑ ኢና ንርኢ ዘለና ኢማራት ዝበሃል ዝገብሮ ዘሎ ኤግዛክትሊ እታ ፕሌይቡክ ኣብዚ እውን ክድገም ንርኢ ኣለና ናብ ኤርትራ እቲ ዕላማ መወደታን ተጋሩ ምስ ሓረምካ እዩ እቶም ተጋሩ ንኤርትራ ከነጥሕንዶ ገለመለ ድብል ዘሎ ናባታቶም ይትቀዳማይ ኩናት ተኣውጁ ዘሎ ኣይ ቲንክ እዚ ሚድያ ዝገብር ዘሎ ንኤርትራ ዘሕጉስ ከይመስለኩም ፀረ ኤርትራ ሚድያ እዩ ጉዳይ ናይ ትግራይ ግን እዚ ይመስል ዱና ወደ አፋር ክልል ሄደው እንዲደራጁ የተደረጉ ታጣቂዎች በብልጽግናው መከላከያ ጦር ትጥቅና ስንቅ የሚቀርብላቸው ናቸው። ቁጥራቸው በመቶዎች ምናልባትም በሺዎች ይቆጠራሉ ያላቸውን እነዚህን ታጣቂዎችን የሚያደራጁት ወዲያን ጥሩ ወይንም ጀነራል ገብረ እግዚአብሔር በየነም ባሳለፍነው ሚያዝያ ወደ ሰመራ ተጉዘው ወታደራዊ አደረጃጀትና መዋቅር ሰርተዋልም ብሏል። ነት ስታሊን ናብ አስመራ መኻዱ ክንደይ ሰብ እንታይ በለ ዝብል ክንርኢና ናይቶም ፀላእትና ታሪካውያን ፀላእትና ሓደ ሓደ ዝተታለለ እውን ኣብ ትግራይ ኮይኑ ኤርትራ ኮይኑ ወይ ትግራዋይ ኮይኑ ኤርትራዊ ኮይኑ ወፃእ ዘሎ ዝበልዎ ኣሎ ንስታት ክንርኢና ስታሊን ኢሳያስ ቃለ መሕተት ክገብረሉ ድዩ ካብ ኢሳያስ ብተወሳኺ ንበዓል መኒ ቃለ መሕተት ክገብር ዝብል ክንርኢና ምስ ሓሳብና እውን ማለት እዩ ገይሩሎም ደኸ እዩ ወይስ ክገብረሎም ድዩ ከመይ ይኸውን እንድሕር ገይሩሎም ከንታይ ክሓተት ዘለዎ ዝብል ብደንቢ ኣብዚዩ ክንርኢና ሕፅር ኣቢልና ኣብ ሓፂር ግዜ ብዙሕ ነገር ክንርኢና ዝብል እምነት ኣለኒ ግን እስኪ እዚኣ ንርአያ ሰምታችሁ ሰማችሁ ይንጉድ ጨፈጨፉን ዘረፉን ገደሉን ሲላቸው የነበሩ የሻቢያ ወታደሮችን ሄዶ ሰላም ሊላቸው እንኳን ጨበጣችሁ ልትላቸው ነው እንጨብጣታለን እንዳልነው ልጨብጣት ገርሞኛል ስታሊን በጣም ደንቆኛል ስታሊን አስመራ ገባ ክብራትና ክብራን ወዳጆች ሌላው ህዋቶች ወደ ኤርትራሉ ምናልባትም የነስታሊን ወደዛ መሄድ ደግሞ የበለጠ ነገሩን በደንብ የሚያበራ በደንብ የሚገልጽ ነገር ሆኖ አግኝተነዋል ማለት ነው በመናገር አብረው ለሀገር ለማፍረስ በጣም እንታይ ሆሙ ሃተውተው ዘብሎም ዘሎ ታይቶም ስታሊን ጋዜጠኛ እዩ ስታሊን ናይ ህወሓት መራሒ ይኮነ
ستالين زارا ميديا يزمرح حدا غازيتنيا ناب إرترا خيدو زبل زينا سل السمعو هوحات ناب إرترا تخدلا مش شعبيات تسرح الله خاوخا حجر نمفراسيو إلهم نمزراب نمنتاي دليوم نمنتاي كيلوم زيتاتينا خنملسو زلنا إلى زحسب أنا تقراين إرتران فتصم ناب حدا خمس آيب لنا نيلوم أما عيد زمانات سوصار شرحهم ناتقبر زلو صلاتيهم نمنتاي يوم تقراين إرتران بحدا خون زي دليوو نمنتاي يوم تقراين إرتران كقرارب زي دليوو ملسو قليلي نتقرايون كم دلايم كتقعوا نيرتراون كم دلايم كتقعوا انت خوينهم تقراين إرتران زينا ببالو فسيمن زي الرخبالو اتموسفير مفتار ناقدني تخونتات اير بعلو تقراين إرتران كترخبا يبلكنن زبل عينت غير خوينو امت ناتاتهم دليتيو اتي كونتات هايله زبل زلو زربا زدلي يكونن كم معلتنا معلتن رؤيه زلنايو ግን بوغن تغارو ካብዛ ሃይለ ዝብላ ዘሎ ሞር ዕምቆት ዘለዎ ኩነታት ከም ዘለዋ ድማ ኣብዚ ካልእ ክኢላ ክዛረብ ከሎ ስምዑ ካብ ትግራይ ነቲ ዓጀውጀው ዝብሉ ዘሎ ናይ ተንኮል ጥራይ ዘይኮነስ ንኩሉ ክንርኢ ክንክእል ኣለና ብዙሕ ሓገዳስ ሓበሬታ ይወፅእ ዘሎ تدخم كتقول الله إثيوبيا حيلا أنت دخيمو طرحيا أنت تبتينا طرحيا تقراي حاجة تخون هذا زي كلا إيكونومي بزرخوة تقصري ودب بزرخوة تقصري زلا على جيجنا تسمعوان دما حيل تسمعوان أبزن أبز تقراي إيرتران كبيت سخونة قفل إثيوبيا تدخم كتقول الله أنت تخكل إني ناس النت ناي تقراي زحسب سب ربحان ناي تقراي قدام النت كبز خل ناي تقراي ربحان زلوا سب وين نتقراي كم أجندة ناي تقراي زلوا سب كم زيا إثيوبيا ودب ترخيبا بحمد كم تزبلو زلون دحري إنها حيلة الناس سلوت أخيدون تاي قبريو ما مليسو أخول باجت كلويو أخول بوليتيكاوي تسمعنت كلويو أتي حتى ناي تقراي دما بفلا ناي تقراي كم هاجر زتمتوا وين زحسبوها وي بحجز اللوم نحوارو كفتس أم زي كل كنتات مخانير الدوام الله سلازي this time نعتاتهم بفلا يتي أب تقراي زلو إلي نتكونتات بكل من قدي كهاربويز جمر زلو of course بوجن أبي أحمدن جت أشوردان زلو زبلو زلو ممكن سمينا سمعوا ما بزي بكل من قدي تزار بعد ما تزلو إيرترا من قست بعد الرجع وطري مسارات يا ونجا من قدي عصب يجبتنا مسوا ودبلين نجانيالن ستالين جبا بلاجو ህወሓትና ትግራይ ተገናኘ ብላችሁ ጨርቃችሁ መጥሉ ይለየላችሁ እንግዲህ በደንብ ይለየላችሁ ትግራይና ኤርትራ ካሁን በኋላ ሰላም ናቸው ያ ሰላም እንፈልገው ፍቅር ነው የምንፈልገው ሁለት ህዝቦች ጋር ከምዛ ትሪ ወደለሁም እቲ ናይ ሰላም መንፈስ መመሊሱ እና ሓየለ ይኸይዳለው ናይ ሰላም መንፈስ መጠን ዝሓየለሉ መጠኑ እቶም ጸረ ሰላም ዝኾኑ ድማ ከግርዑ ጀሚሮም አለው ከግርዑ እዚያ ዘረባ እዚያ ድማ ንመብዛሕቶም ዳርጋ ናብ ጽላለት ወሰደቶም ያ ነይራ نركبلو ورح جنبت يو مبزحتنا خمن نفلتو ورح جنب سرعة درجي تدمسيسو أب إثيوبيا سرعة أولو تزمتلو أب إرتراد ما ناتناتهم زعوجلو واني بزقات أمزين خلهم إرتراويان ممكن عن معلتي نزعنتكم مبزحكم من دابلنا أب إثيوبيا بتقرأ جزءون انتخنا بقاش حد صغيرو دك حزبي واقع استغفلوا بعلون مسموحان تتحيزو قدم قبل بدون خبروا وان من بارو زفلتيو كم زي نحز أوان أي قرر مالتي لما عندي حزن نركبلو ورح زي كاب متن قبر السلاسي زوات ملغتي نيرو انت ملغت التدما ما نم حجر بفلوتي كفتو واي تفتو نقر بيت حجرو انكو انا مالتنا تنتكم ابقعكم مبال نبور ترييو فلو يبرك نقر وان خونا يقبوني ناي سومال تنتكم كله انكو عبو بقعكم نجبتكمو نخالو قر بيت حجر دما انكو عبنا تنتكم ابقعكم ناس انتكم ماشيكم دي ماشاكم انتم دك حجر ترايز ملكات حتى غربيت حجر نيرترا بريزنت يرترا افزلن كنه كاب امريكا كاب جرمن كاب يوكي كاب فرانس كاب تشاينا كاب هندي كاب كله انكو ابز معالت زابقعكم زبلو مليو ስለዚህ ሳትብሎ ዘላ is just a standard ከውን ዝግቦዩ ንናጽነት ናይ ኤርትራ ናይ ጎረቤት ህዝብ ናጽነት እሙኻ እጅፍ ዋጋ ከፊሉ ንዘምጽኦ ምቁንጻብ ማለት ሰናይ ጉርበትና ይፈጥር ብሕጽር ዝበለ ዲፕሎማሲያዊ ቋንቋውን አይኮነን ስለዚህ ታሳዝ ዝበለቶም ካመን ሰነሲዩ ትክክለኛ ዘረባዩ
እዚ ሳዝ በለቶ ዘረባ ግን ብኸመይስ ከተረዲዎም ኣሎ መርድእ ኮይኑ መፅዎም ኣሎ ንገሊኦም ስምዖም ኣብዚ ስምዑ እስከ መምሃሪ ስለ ዝኾነ የደምፆ ዘለዎ መቸም ኣባኹም ትረር ከይንብለኩም መርገም ስለ ዝኾነ ኣሕዋትና ኣስተፅምኩም ኣይንነልኩምና እዛ ናትና ነፃነት ተኮይና ነፃነትኩም ትኹን እንተልናኩም ፅቡቅ ግደፉ ባዕ ኣታ ግደፉ ባዕ እዛ ናትና ነፃነት ነፃነትኩም ትኹን እንተልናኩም ኣባኽላ መርገም እያ እጂ እዚ እቲ ናይ ኤርትራ መዓልቲ ናፅነት ዘየኽብር ስለ ዝኾነ ናይ ኤርትራ ናፅነታ መርካባ እውን ዋጋ የብሉ ንዑ ኣነ ዘይርዳእኒ ናይ ዝበሃም እዚ እንታይ እዩ መስለኩም ኤርትራ ናፅነታ ዘይገድሰካ ተኮይኑ እንታይ ክትገብር ብዛዕባ ኤርትራ ትዛረባ ኣለካ ይትሕቶ ኤርትራ ናፅ ሃገር ስለ ዝኾነት ኮይ ብዛዕባ ፖለቲካ ናይ ኤርትራ ዝዝረብ ኣብ ኤርትራ ዲሞክራሲ ንደሊ ካልእ ዓይነት ስርዓተ ምሕደራ ንደሊ ፖለቲካዊ ለውጢ ንደሊ ገለ ክትብል ከለካ ኤርትራ ናፅ ሃገር ስለ ዝኾነ ጥራይካ ከምኡ ትብል ኤርትራ ትበሃል ሃገር ስለ ዘላ ጥራይ ቀዳማይ ነገር በዓል እዝን ናቶም ሰዓብትን እቲ ዘሕዝነኒ ክፋሎም ኤርትራ ኣይክትሉን እያ ዝብል ኤርትራ ንኸይትህሉ ዝተገበረ ነዊሕ ፖለቲካዊ ስራሕ ብወታደራውን ብኩሉ መንገድን ስዒሮም ነቲ ሽም ኤርትራ ክህስስ ከጥፋእ ሓሲቡ ዝነበረ ኣልዮም ኤርትራ ሃገር እያ መሰረሰ ውሳነ ዘለዋ እያ ተባሂላ ባንዴራ ኣብ ዩናይትድ ኔሽንስ ሰቐለት እያ ነዚ ብዘየገድስ እንታይ ዓይነት ስርዓት ኣለካ ብዓድኻ ከም ሓደ ዓብይ ነገር እምነ ኩርናዕ ጌርካ ክትሪኦ ዘለካ ምክንያቱ ፖለቲካዊ ለውጢ ናፅነት ምስ ኣለወካ እዩ ኣብ ጎረቤትካ ዘሎ ሓይሊ ነታ ናፅነት ናትና ኣንደርማይን ክገብር ዝኽእል ነታ ልኡላውነት ናትና ንዓዓ ክውሕጥ ዝደሊ ንዓዓ ከጥፍእ ዝደሊ ንዓዓ ክህስስ ዝደሊ ታሪክና ዘቆናፅብ ዝነበረ ሲስተማቲካሊ እዩ ቃልስና ዘቆናፅብ ዝነበረ ታሪክ ናትና ናይ ሽፍትነት እዩ ኤርትራ ወላ ሓንቲ ዝብል ዝነበረ ኩሉ ኣብ መወዳእታ ልኡላውነት ናይ ኤርትራ ንምህሳስ ንምጥፋእ ታሪክ ህዝቢ ኤርትራ ንምህሳስ እዩ ነዚ እንተጥፊእካ ጥራይካ ድማ ልኡላውነት ከተጥፍኦ ትኽእል በዓል እዚ ኣነ እኳ ትራሽ እንዲየለዮ ንትራሽ ኣይኮንኩን ዝምልስ ዘለኹ ንዑ ዝከታተሉ ፅሩይ ርእሲ ዝነበሮም ብሰንኪ ናቱ ጓሓፍ ሓደ ፅሩይ ክዳን ወይ ጥዑይ መግቢ እንዳ ጓሓፍ ተይቲኻ እንታይ ድኾ ጓሓፍ እዩ ዝኸውን ኣውቶማቲካሊ ናይዚ ተኸተልቲ ድማ ጓሓፍ ከይኮኑላ ኤርትራውያን ስለ ዘለው ንዓታቶም ንምትሓንና ንዛረብ ዘለና ተጋሩ ተረዲዎም ኣለቲ ኩነታት በዓል እዚ ከሽክዕዎም ኣይክእሉን እዮም ኣብቲ ግዜ እቲ በይኖም ስለ ዝነበሩ ማንም ክሕግዞም ዝኽእል የድልዮም ነይሩ ሎሚ ግን ጓሓፍ ስለ ዘየድልዮም ካብ ጓሓፍ የለይ ኣለው ኮርስ ንትራሽ እንዳ ጓሓፍ ኢኻ ትገብሮ ናፅነት ናይ ህዝቢ ኤርትራ ዝክሕት ክሳብ ዝኾነ ድማ ናፅነትና ብዘይገድስ እንታይ ዓይነት ኩነታት ኣለና ናፅነትና ዓብ ክብሪ እዩ ዘለዎ ምክንያቱ ንናፅነትና ከጥፍእ ዝደሊ ሓይሊ ክሳብ ሕጂ ስለ ዘሎ ናፅነትና ወሲድና ተቐቢልና ኣብ ልዕሊ ዘለና ለውጢ ንክንገብር ድማ ፃዕሪ ኣለና ባህጊ ኣለና ድሌት ኣለና ኣብ ኤርትራ ለውጢ ክመፅእ ኩሉ ሰብ እዩ ዝደሊ ዘሎ ለውጢ ማለት መንእሰይ ኤርትራ ኣብ ግንባራት ዘይኮነ ከም ድሌቱ ወፊሩ ከኣቱ ክሓርስ ክነግድ ክመሃር ክስልጥን ንደሊ እሱ ከየጋጥመና ግን ነታ ናፅነትና እውን ከጥፍእ ዝደሊ ሓይሊ ከም ዘሎ ብቲዮሪ ዘይኮነ ብተግባር ንርኢ ኣለና ሱዳን እኮ ናፅነቶምን ልኡላውነቶምን ኣብ ሓደጋ ወዲቑ እዮም እዩ ዝብሉ ዘሎ ሱዳን ከም ሱዳን ክትቅፅል እያ ዝብል ከማን ሎሚ ኣብዚ እዋን እዚ ውሕድ እዩ ዘሎ ምናልባት ፍርቂ ሱዳን ከም ሱዳን ኮይኑ ይቐፅል ኸውን ክትብል ትኽእል ኢኻ እምበር ከምታ ናይ ቀደማ ክትቅፅል እያ ንክትብል ዘኽእል ኩነታት የለን ዓለም ድማ ራይዋ ናፅነት እያ እዚኣ ልኡላውነት ሃገር ኣላ ሆኬርስ ሓይሊ እንተዘይብልካ ናፅነትካን ገለመሌኻን ዘገዱስ ኣይኮነን የመን ረይዎ ናፅነት እኮ ነይርዎ ኢሉ ልኡላውነት ነይርዎ እኮ ሎሚ ከመይ መፃወተ ናይ ብዙሓት ኮይኑ ኣሎ ኤርትራ ከምኡ ከይትኸውን ድማ መጀመርያ ኣብ ልዕሊ ናፅነትና ምልክት ሕቶ ክንገብር የብልናን ኣብ ልዕሊ ልኡላውነትና ምልክት ሕቶ ክንገብር የብልናን በዓል ትራሽ ኤን ጋርበጅ ኣብቲ እንዳ ጓሓፎም ጉሒፍና እቶም ነዚኦም በዓል እዚ ትሰምዑ ዘለኹም ድማ ሓደጋ ነታ ሃገር ኤርትራ ተገድሰኩም እንተኮይና ሓደጋ ነታ ሃገር እዮም እዚኦም ታንክስ ጋድ ካብ ትግራይ እውን ምክሪ ይመፅኦም ኣሎ ዝሰምዑ እንተኮይኖም ንምኒ ንጓሓፍ ከተፅርዮ ኣይትኽእልኒ ኢኻ ክትኣልዮ ጥራይ ኢኻ ትኽእል ገለገለ ኣብ እንዳ ጓሓፍ ከጥዑ ይርከብ እዩ ግን መብዛሕትኡ ግዜ ንጓሓፍ ጉሒፍካ ነቲ ባጎኒ ኢኻ ክትፅሪ ትፍትን ስምዑ ኣብዚ እውን በዚ ኣጋጣሚ ክሕልፈሎም ዝደሊ ብርጌድ ንሓመድ የገለ ካብ ዓፋሪ ግዛዕ እስያስ ተጠፊኡ ኢልና ንሕና ስልጣን ንሕዚና ዓሰብ ተወስድዎ ዝብል ብጣዕሚ ዓብይ ጌጋ እዩ ካብ ሓደ ኤርትራዊ ክንደይ ጅግና ተሰው ኢሉ ኤርትራ ነዛ ነፃ ሃገር ክንደይ ብዘይ ዕረፍቲ 30 መዓልቲ ወርሒ ብዘይ ማይ ብፅምእን ክንደይ ተጋዳላይ ተሰዊ እዩ ሰሓል ከይዶም ይረኣይዎ እቶም ናይ ሕጂ ዘለዉ መናእሰይ ሆ ዝብል ዘለው ነዚኣ ክንደይ መስዋዕቲ ተኸፊልዋ እዩ ብጥምየት ክንደይ ብባሩድ ናይ ብሽታ ክንደይ ተጋዳላይ ተሰዊ ኢላ እዩ ስለዚ ኣበይ ይኹናውን መሬተይ ክብል ኣብ ሓንቲ ክዓስር ክኽእል ኣለዎ ኤርትራዊ እዛ መሬተይ ትብል ኣላ ደርፊ ናይ ወዲ ትኹል ድያ ነዛ መሬቶም ኩሉ ኣብ ሓደ ክዓስር ክኽእል ኣለዎ ኩሉ ወፃ ዘሎ ተኣኻኺባ ኣስመራ ክኣቱ ትኽእል ኣለዎ በቃ ሕጂ ክተት እያ ኣብቲ ቀደም ግዜ ክተት በቃ ብድሕሪኣ ናይ ኤርትራ ናይ ስርዓት ኤርትራ ናይ ምሕታት መሰሎም እዩ ድልየቶም ከምዚ ይኹን ክብል ይኽእል እዮም
حجتهم أنا ريم ذا لقد سابع مس أبي هو زول زلوس أنت كبرتي أبي زول هو هاي ذا بلبز لقدي نعاتهم ونحس كوي السقاس جزاها خسر قيد ولا كاس جزاها خسر قيد ولا كان حرته وقع خوين كاس أنتي مالتي جزاها خوست فرق خوست وناولا كاس مسؤوه هاي كتب لدي سابع مسيحة كتأكد እንታይ ማለት እዩ ናይ ውርደት ናይ ውርደት ኣነ ተስተቃለክስ ኩሉ ኤርትራ ጽብቕቲ ኤርትራን ዝማዕበለት ኤርትራን ክትከውን ኣብቲ ቦታ ኮይነ ዝዛረበክ ዘለኹ ኣነ ኣብዚኣ ኮይነ ይኮንኩን ሰይላ ሕጂ ኣለኹ ግን ስምዒተይ ናይ ስዑ ዝዛረበክ ዘለኹ ትንቢት ናይ ኤርትራ እዩ ሕጂ እዞም ቆልዑ እዚኦም ኣዲስ ኣበባ ኮይኖም ዋጭዋጭ ክብሉ ከለውስ ድጋፍ እዩ ንዑ ድጋፍ እዩ ሕጂ ምስ መን እዮም ክውግን ዝግብኦም ምስ ኤርትራ እዩ ወይ ዝሃገረይ መን ይተንክፋ እዮም ክብሉ ዘለዎም This is very important. سلامتك كم يبلغكم الله مسيلكم. I don't know. تقرأي مثلا نتدزارب زلوا. أفلتهم أنا بعرف شاكن. ني أبتقرأي زلوا إليت نتيجة لكفالنا حبرت سبنا عبي دامج جيرولنا. يا أي نصوص نيرترا الداخلية زبقولي دي مثلا يرو. No. إيرترا نتا أبتقرأي زلوا بوليتيكا وحيل كل جزء درعيات خونه. إيرترا نتلا مس إيرترا سلام تلو حيل اللو. دقف علو لفرج علو. ኤርትራ ዘይብሉ ተኾይኑ ዝገደደ ድማ ኤርትራ አንጻር ተኾይኑ እቲ ኩናት ማለት ዘጋጠመ ውጽኢት ናቱ ሲከው ተጋሩ ብሰንክት ናይ ህወሓት 27 ዓመት ኣብ 4 ኪሎ ዝገበሩ አካይዳ ኣብቲ ኢትዮጵያ ተፈተውቲ ይኮኑን ተበልና መገናና ይኮኑ ከጥፎም ዝደልኻ ውሑድ አይኮነ ስለዚ ምስ ኤርትራ ብጽሊ ከም ትግራይ ከም ብሄር ዲ ከም ሓደ ክልል ዲ ወላ ፖለቲካዊ ኤንቲቲ ክቅጽሉ ይክሉን እዮም ምስ ኤርትራ እንተኾነ ሰላም انت زي اللي دما مسير ترانسلي كم بوليتيكاو انتيتي نتغراي دواز ايكون اتوم كمي كوني خليز بالوم I don't know مالت كمتنا هي ملس مريحوني اديس ابا بتعوا ما ابو كم ابو عدل كله ما يكون عنده حج ولا بديمقراطي ولا بخال منقد كون هيك لازم تتغراي مسير ترازم دنا مقبار انتغارو عبر بحكم زلو ينقرالو تقمتي له دما اتي نوحي واند بالنا بانديرانا فيدريشن حزم سابز زوردان ابدا تزبلص سينيرو ناتسنا ኤርትራ زي امن ترقيبو ابي احمد ناتسنا ኤርትራ ሉላውና ኤርትራ ከደምስ ዝደልሰብ እዩ ሙሱድ ሰርሑ ድማ እቶም ዝዓበዩ ኣብ ታሪኽ እቶም ዝዓበዩ ሓደጋና ኤርትራ ምዃኖም መገንዘብ የድሊ ካብኣቶም ክመጽእ ዝኽእል ፖለቲካዊ ዲስካሽን እሲ ከም ዲስካሽን ክረአ የብሉ አቢ አሕመድ ንጹር ዝኾነ መርገጽን ፖሊስን ዘለዎ እዩ ኤርትራ ወደባታ በሓይሊ ብዲፕሎማሲ ብንካን ሃባን ዝሰርሕ ተድኸውን ኤርትራ ገዲፉ ምጅብ ትለ ይገብሮ ምስኦም እንዲዩ ቢልዮናት ዝኸፍል ዘሎ ስለዚ ይከውን كم زبحال سلزي لمسكين هذا يقبره مشاركتون يمسو بساتهم ده واصو زيادة مسير ترى كوين قبرنا يلهم قريفهم يمير كبير تراكم بحيل نخوصت شيء ما غيري تتكمل زلو أتوم مسوك صار حزف التنزل برد ما أجين أبزي وانزي نير ترى نصر زخانة ملقتي محلال فلالو سلزي كم إيرتراوي كل سب كنصر له زلو كنتاتنا نرزلنا كاب على زينا بالرخشوا هذا كابتي ني أب من مقالنا هزبير ترى عبد ترى نس أوز نبره بحجون كتيار يا صبوك سريع إليه كون صبوا نجار تجبر كلا نتي حبراوي صبوا قربتنا ناي تزبي أقداسيو نسا تقراويتيا نبوليتيكا ناي تقراي دليتا تكبر أنا مالد تقراي كت مع علو قال ماله أمنا جاجين إسلام ناتي سرح يكونن تقارو نقودة تقرايهم بعلم الله أبودينا إيرترا مسيخا بوليتيكا ناي إيرترا شيب أب مقبار انترتين مقبار ويون بلاتفورم نات كانوا هم متكامجن it's a dangerous path حدا جنيا نحماق قربة الناس عدم سلازي انتو حدا كم زع عين الدمس ابنا تا بلاتفورم كتجبر مخالاون تبق تبقسو قين ريانه it's too early to judge حدا مع حدا عدا سبسل دمسها يكونن نقرات غير جن بحفشة تي زجبرو تابز انترفيو تبق تصفى زبيو نتوم مسأزل لو دما مردو كوينو تسمع أمينيرو كلا سبع له بزعباتي تمدو زي تردو زلو بزود زارب سمدقن أولا يكونن جميرو بسمعوها أقول حزب تግራይና حزب تግራይ መሰሉ ብስርዓታት ኢትዮጵያ እንድሕር ዝገሃስ ኮይኑ ከምቲ መጀመርያ ወያነ ብረታዊ ቃልሲ ክጅምር ህዝባዊ ሓይልታት ዝገበሮ ኣበርክቶ ዳሓረውን ህዝባዊ ግንባር ምስ ኮነ መሊሱ ዝገበሮ ኣበርክቶታት ልክዕኹም ይተጣማምታ ክኾን ዝግብኦ ኩሉ ኢኻ ናይ መንግስቲ ኤርትራ ስለዚ ሕጂ እውን ኣብ 4 ኪሎ ዘሎ ቆልዓ ናብ ካልእ ጌጋታት ከይወስዳ ክትጥንቀቕ ይግባእ
نحن كل جزء أقوى نسبة so መቸም እዛ ዘረባ እዚኣ ሰሚዕና ነርና ኤግዛክትሊ እንታይ ምዃናት ትርጉማ ይተረዳእን ነይራብቲ ዋንታነ ግን ዘገርም ካይ ነበረን ኤርትራ ምስ ህዝቢ ትግራይ ጽቡቕ ጉርበትና ክህልወና ኣብ ጎኒ ህዝቢ ትግራይ ክንከውን ኢና ምባል ሓደ ቅኑዕ ትክክለኛ ፖለቲካውን ዲፕሎማሲያውን ቋንቋ እዚ አንጻር ህዝቢ ትግራይ ና አይባልኒ አንጻር ህዝቢ ትግራይ አንጻር ህዝቢ ክትከውን አይትፈልኻ ከም ፖለቲከኛ አንጻር ህዝቢ አይግስጉስኒ አንጻር ፖለቲካዊ ኢሊት ክትዛረብ ትፈልኻ አንጻር ያንዳናይ ወያኔ ስርዓት ናይ በሻሻ ወይ ወን አዳኸርት ናይ አቢ ገለ ክትብል ትኽእል ኢኻ አንጻር ህዝቢ ኢትዮጵያ ና ግን አይባልኒ ጌጋ ይዝ በመሰረቱ ህዝቢ ነባሪ ፖለቲከኛ ፓርቲ ወይ ገለ መለማ ንግዚኡ እዩ ግዜ ዝቀያየር እዩ ስለዚ አንጻር ህዝቢ ትኸውን ኢኻ ሙኻ ጎረቤት ከም ዝኾነ ህዝቢ አንጻሩ ይትብል ኢኻ ክንደ መንታይ ታብ ስርዓት ኣብ ስልጣን ዘሎ ስርዓት ይበድለካ ኣሎ ሕማቅ ጌርካ አንጻር ህዝቢ አይግበርኒ የግዳስ ታናይ ማምር ሰሎሞን ድራር እቲ ዘረባ ንኻልእ ዕላማ ዝእንፈተ ከም ዝነበረ ኢና ንዝክር ንቐፅል እቲ ዘሎ ኩነታት በብሓደ ናራና ክንከይድ ካልአይቲ ቪድዮ ካብ ስታሊን ካብ ኤርትራ ዝገበራ ድያ ወላ ካበይ እውን ኣይተረዳት ንገን ስምዑዋ እስከዚያ ኢሉና በሉ እዚ ከም ነታሕተ ንገብሮ ሞ ናብ ፅቡቅ ዜና ኣለና ሎ ማዓንቲ ትማል ሶሻል ሚዲያ ክልጥፈሉ ሚላ ነረ ንሽተይ ግን ኣብ ሳተላይት ውንታን ማዕረፍ ከታተሎ ኢልና ብስምም ኣልጀርስ ናይ ኢትዮጵያ ናይ ኤርትራን ጉዳይ ናይ ዶብ ግባእኒ ጉዳይ ብኣልጀርስ ስምምዕ ዝተወደአ ጉዳይ እዩ فعلا بايدن جيلو مراحتي إثيوبيا مراحتي إيرترا فريق موضوع يسوبين أنا فسازنا العم تحتم لما قابل تمسح زعم زي أنا بس تمسح أنا أول بتي زي فترة وثانيهم وقلت لها كاتمو وقلت لها منهد نفتي الجسم حزي زي ما بقولوا صار زي عتي صار إيرترا عتي وين ومثلا إيرترا أبي حمد عينوا الجسم عندنا تقولوا يسلبوا يلو كل الكوزي جوز كان يفتح كنت زي كنت نحن وانت مرة بزغرنا طبعا لازم نعرف أنا خلي سبب اللي كنت حاضر حمد معلف الكلام عنه بعد ستالين سي كابير ترايمز قبل وزن له مثلا نز فيديو من نبحكي يد حقوس كابير ترا تبوظ خون إنترنت كيروم كم زعينة فيديو تات ريليس كقبل مخالهم I'm very happy of course تي كابير ترا فيديو تات كبر كم زخل قمتني رونقنتي إنترنت ساعة كله ديستريبيوشن نايتي إنترنت بزعق زي إنترنت يلا كبلو سلا نسمع كابكم تبقى سيجن تزبلو زلو وعلى الجرس مقبال مالت ناي حوار مفتحنا يتشقرنا يكون وعلى الجرس نتزنا بري زي كراخر زنا بري دوب جن كم دراما تسرح له دوب حنساب إن حوارون أبزع به مجابي أنا علم بيتفردنا علم حنساب إن حوارون مفتح رقيبه نعمة كبار دما أمم جوز يوم حزبي هارموني سلام رجعت إنه كله بوعول استفر مدوب كليته قربابتي بزحات هجراتنا علمنا يدوب مسحاب اللون ببيت فرد قد دايكة توديد مع نتي وسانا بيت فرد تقبير كانت تكبير كايو زي كراخرنت بي زي كراخرنت بتسنمو نو زي كل نجرات كسرو يخونمو نتو تقبرو قعزو زقلا لي يخون الكاس لازم وعلى الجرس مقبال متكبار اتزبلته دفيت نتي ناي سلام مسرح كن كودون دلي بايتا كنص زغل اتزبلته وسانو خيني تسمعني اسادما مانم ኣብቲ ከባቢ ሰላም ርቃትን ብዘላቕነት ብቐጻልነት ዝደሊ ክገብሮ ዘለዎን ክውሰድ ዘለዎ ስጉምትን ኮይኑ ከም ስለ ስማዓና ጽቡቕ ነገር ኮይኑ ይስማዓኒ እስከዚያው ንስማዕ ተጋሩ ሓቢርና ንሓባር ዕላማ ኣለና ኢሎም ምሳኻ ተረዳዲኦም ዲ ከመይ ገራ እዚኣ ጠፋካ ኣብ ስደት ኮንካ ኣይኮነን ኣብ ግንባር ኮንካ ኸማን ከምዚ ዓይነት ደንቆሮ ዘረባ ኣይትዛረብን ኣይትፍክርን ኣብቲ ግንባር ኮንካ ብረት ኣልዒልካ أنا مستعي يبل إلك أخذ فكرة يتخلي نيتروف ده سدد ده أنت مسألة لك أخذ فكر مو تسديدك هوتك خويلك قلبتك خويلك أسي مستعي يسرح حتى لك هات خويلك ده كم كان زلها صدقهم كانوا مهم جن نتنا قولي نانزارم بر سألة تقرأ كونه سألة قلة كونه صبو قرنا ينان نفولت وتساقم كون أوكي ولا بريزيدنت خمسة صمدس قال حجة خمسين نهار كينا ولا أنت زبل سلوك مالو أي كوبولوني رياي جينا يقولكم ولا بريزيدنت إساس أبزيات صباح نقو أبزا نمعرفنا سنة صباح ولا صمدو يلو أنت زارك والكاوليتي أنا كوبولوني ولا بريزيدنت خمسة زيز صمدس قال حجة خمسين نهار كينا ولا أنت زبل سلوك مالو أي كوبولوني رياي جينا يقولكم زين معبل زربا بزح سبني شيرد بلاد له باي وجن قبوليو ناتو ريتويو نات حسابيو نات مرقتيو
كم حدا يرتراوانه I respect his decision እንታይ ግን ንጹር ኮይኑሉ ሕጂ እዚ ሕብብና በልካ ደይኮነ ትክክለኛ ከምዚኣ ገይሩ እንድሕር ገሊፅዋ every decision በመንገዲ ኤርትራ ዝግበር ኩሉ ነጥቢ ሚትኻ ሚት ክድግፎ ኣለካ ወይ ገለ ማለት ኣይኮን ርእይቶ ኣለዎ ብፍላይ ድማ ኣብ ዓዲ መሰል ዘለዎን ርእይቶ ክገልፀሉ ዝኽእል ቦታ እዩ ዘሎ ስለዚ መርገፂኡ ንጹር ኮይኑሎ ንሱ ዝብሎ ካብዚ ተበጊስካ ሕጂ ከደናግረካ ይክእልኒ ማንም ሰብሲ መርገፂ ናቱ እንድሕር ተረዲዩካ ካብኡ ተበጊስካ ካብኡ ዝመፅእ ነገራት ከዓ ግምታት ክትወስድ ትኽእል ስለዚ ፃዕዳ ብፃዕዳ ከምዚኣ እንድሕር ገይሩ ካብ መጀመሪኡ እቲ ኮንፊዥንን ገለና ኣይምተቐበለን እዛ ኩነታት እዚኣ ኣይቅበላን ይሄድ ኣሎ I think for me is ናይ ሕርኽርኽ ዘብል ምክንያት የብልካን ማዕበል መርገፂኡ ኣነፂሩልካ ኣሎ I think for me ርእይቶናት ስለ ዝኾነ ሪስፔክት ኣብ ዓዲ ሕጊ ዘሎ ኣብ ዓዲ መሰሊ ዘሎ ድሌቱ ክብል ይኽእል እዩ እቲ ህዝቢ ግን ካብኡ እንታይ ይፅበ ወይ እውን እንታይ ዓይነት ርእይቶ ኣለዎ ኣብ ልዕሊኡ ግን ንፁር ክኸውን ይኽእል ኪኑ ዝኸደ ግን ነዚኣ ስለ ዝበለ ኣብ ልዕሊኡ ፍሉይ ፅልኢ ወይ እውን ፍሉይ ነገር ክገብር ኣነ ፕላትፎርም ናተይ ኣይጥቀመሉን እየ ንኸምኡ ይግዳስ ግን ትፅቢታት ናይቲ ህዝቢ ድማ ኤክስፔክቴሽን ናቱ ድማ ብመንፅር ክልክዖ ከም ዝኽእል ከዓ ይርዳእኒ ማለት እዩ ነዛ ናይ ማዕበል ፕሮባብሊ ናይ መወዳእታ እያ ንፅር እታ ናይ መወዳእታ ዘከራኽር ነጥብታት ክንእምኖ ዶ ገለ ዶ ብዙሕ ፃዕርታት ስለ ዝነበረ ነቲ ኩነታቱ ኣነፅር ኣቢሉ ነጊሩ ኣሎ ሳኻ I think እቲ ህዝቢ ኤርትራ በታ ከምታ እሱ ዝብላ ዘሎ ጌርና ክንቕበላ ኣለና ካብኡ ንላዕሊ ክግበር ኣይክእልኒ ኣብ ኤርትራ ናብ ኤርትራ ገፅና መልስ ኢልና ኩነታት ክንርኢ ምስ ንጅምር ድማ ቅድሚ ሓንቲ ካብኣ ግን ኣብዚኣ ኣላ ኩሉ ሰብ ክትንቀቐላ ዝደሊ ስም ገይርኩም ስለትውን ኣንቱም ለኹመኛታት ንዘይፈልጠኩም ተዓጠኑ ኣይንደልን ከዓ ንሕና ከዓ ህዝብና ንነግር ኢና ንንጥቅሕ ኢና በተለይ ንሕና ኣብ ርእስኩም ኣለና ኣብ ርእስኩም ኣለና ካብ ኤርትራ ጥር ትብል ነገር ክትመፅእ ከላሲ ብዓይን ቁራኛ ክንሪኦ ጥራሕ ዘለና ሻዕብያ ወይ ከዓ ህግደፍ ኣብ ልዕልና ዘለኩም ክቱር ፅልኢ ዘይ ወፀልኩም ቂም ስለ ዘላ ሕጂ ደጋጊምኩም ንዓና ንምጥፋእ ትኸድዎ እያንዳንዱ ሴራ ንፈልጦ ኢና ንሕና ዓያሽ ኣይኮናን ኦኬ ዓያሽ ኣይኮናን ሕጂ እቲ ኣብ ጎኒ ጌታቸው ረዳ ኮይኑ ነዚ ናይ ሰላም ናይ ህዝቢ ዝዘርግ ዘሎ ሓይሊ እናፈለጥካ ንሱ ዝብሎ ዘሎ ንሱ ዝጥቀመሉ ዘሎ ታክቲክስ ምጥቃም ኣገዳሲ እዩ ምፍላጥ ኣገዳሲ እዩ በሊሕካ እንተሪኻዮ ድማ ብኡ እዚኣ ከምዚ ኢላ ትናይልኩ ንሙሉ እቲ ህዝቢ ነቲ ዝግበር ዘሎ መስርሕ ናይ ሰላም ካብ ውግን በኣስን ዝረብሕ ሰብ ከም ዘሎ ክትፈልጡ ኣለኩም ካብ ኩናት ዝረብሕ ሰብ ኩሉ ግዜ ኣሎ ካምፓኒታት ናይ ኣሜሪካ ኩናት ጥራይን ዝደልያ ተናይ ኣፅዋር ዝሸጣ ኩሉ ግዜ ኩናት እየን ዝደልያ ስለምንታይ ኩናት ቢዝነስ ኢና ስለዚ ኣብ ሚድያ ድማ ካብ ኩናት ዝረብሕ ሰብ ኣሎ ካብ ኩናት ዝረብሕ ሚድያ ኣሎ by the way መብዛሕትኡ ሚድያ ኩናት እዩ ዝመርፅ if it doesn't bleed doesn't lead ይብሉ ደም ዘይብሉ ኩናት ዘይብሉ ኣይሽየጥን ኣይከይድን እዩ ስለዚ ደምን ኩናትን ነቶም ሜይንስትሪም ሚድያ ማራይ ዘገልግሎ ካብ ሰላም ዝረብሕካ ኣሎ ስለዚ እቲ ካብ ኩናት ዝረብሕ ንረብሑ ኢሉ ይዛረብ ከም ዘሎ ክትፈልጡ ኣለኩም እቲ ካብ ሰላም ዝረብሕ ድማ ሰላም ንረብሓ ህዝቢ ስለ ዝኾነ ካብ ሰላም ዝረብሕ ሰብ እውን ኣሎ እንተኾነ ቢዝነስ ናትካ ረብሓ ናትካ ኣብ ሰላምን ኣብ ፍቕሪ ናይ ህዝብን እንተኾነ እቲ ዝበለፀ እዩ ናይ ሕልና ቅሳነት እውን ይህበካ ምክንያቱ ንሰባት ከተናቆትን ከተባእስን ትሰርሖም ምብኡ ትረኽባ ታውሲ ሰላም እውን የብሉን ብሰላም መምፃእ ኣብ መንጎ ህዝብን ፍቕርን ስኒትን ከም ዝህሉ ጌርካ ትረኽቦ ግን በረኸት ዘለዎን ጌራይ ዋላ ውሑድ እንትኾነ እውን ኢልካ እውን ክትሰግሮ ትኽእል ነጥቢ ኮይኑ ይስምዓኒ ብምቕፃል ኣነ ኣብ ኤርትራ ዩኤን ይኹን እዚ ናይ ኤንጂኦስ ፅቡቅ ነገር ዝገብሩ ኮይና ይስምዓኒ ነይሩ ካብቲ ብዙሕ ብዛዕባ እዚ ኤንጂኦ ክዛረብ ከለኹ እዚኣ ናይ ዩኤን ሬፕሬዘንታቲቭ ኣብ ኤርትራ ዘላ እዚ ሕጂ ማለት እዩ ናይ ብሓቂ ተሐጉሰኒ እያ ኣይደነ ብስራሕ ድያ ናብኡ ከይዳ ኣብ መን ኢኻ ትብሉን ኣብ ኣንጎላ ከይዳ ምስ ኣምባሳደር ናይ ኤርትራ ነቲ ማሕበረ ኮማት ኤርትራዊ ዝገብርዎ ዘለውን ትካላት ናይ ኤርትራን ብምዕዛብ ተመክሮ ትለዋወጥ ከም ዘላ ናይ ብሓቂ ትገብሮ ተበግሶታስ ደስ ዝብለኒ እዩ ደስ ስለ ዝብለኒ ድማ ኩሉ ግዜ ሸር ክገብረላ ይደሊ ኣይኖ ድሕሪ ዝተወሰነ ክቕይርዋ ምዃኖም ምክንያቱ ንኤርትራ ፅቡቅ ዝኾነ ተበግሶ ዝገብር መንገዲ ምዕባለ ዝሕግዝ ናይ ዩኤን ሜምበርስ ኩሉ ግዜ ኣብ ኤርትራ ቦታ ንክረኽቡ ይደልዩን እዮም እሶም ጥራይ ዘይኮኑስ ብሓፈሻ እቲ ናይ ዩኤን ማሕውራት ኣብ ኤርትራ ዘሎ አንላይክ ብዙሕ ግዜ ዘይንሪዮ ንመዓልቲ ናፅነት ናይ ኤርትራ ንመዓልቲ ሰማዕታት ናይ ኤርትራ ንኩሉ ናይ ኤርትራ ክብርታት ብምሉእ ለቢሶም ምስቲ ህዝቢ ኤርትራ ኮይኖም ነቲ ጉዕዞ ናይ ኤርትራ ዩኤን ድማ ከምኡ ክገብር ዝግብኦ ፖለቲካ ክሰርሕ ዘይኮነ ረድኤት ክገብር እንድሕር ኮይኑ ኣትዩ ምስቲ ሃገር ትኸዶ ዘላ ተፃራሪ ፖለቲካ ዘይኮነ ነቲ ሃገር ዘላቶ ክብርታት ተቐቢሉ ንህዝቢ በቲ ፖለቲካ ናይቲ ሃገር
እናሓገዘ ኣብቲ ጉድለታት ዘሎ ኣብቲ ንሱ መልእኽቲ ተልእኾ ዘለዎ ኣብኡ ክሰርሕ ምስ ዝኽእል ጥራይ እቲ ዩኤን ትክክለኛ ዕላማን ውፅኢታዊ ስራሕ ክሰርሕን ዝኽእል ናቱ ምልክት ድማ እዛ ብኤርትራ ዘሎ ናይ ዩኤን ጨናፍራት ኩላቶም ዩኒሴፎም ይኹን ፋኦ ናቶም ፉድ ኤንድ ኣግሪካልቸር ኦርጋናይዜሽን ዝበሃል ይኹን ካልኦት ኩሎም ማሕበራት ዩኤንዲፒ ኩላቶም ኣብ ኤርትራ ዝገብርዎ ዘሎ መጀመርያ ኣብ ሂወትና ፅቡቅ ዝኾነ ንሽተይ ክኸውን ይኽእል ድሩት ክኸውን ይኽእል ግን ናይ ብሓቂ ፅቡቅ ዝኾነ ስራሕ ይሰርሑ ከም ዘለውን ፅቡቅ ተበግሶታት ኣብ ሶሻል ሚድያ ድማ ናይ ኤርትራ ፅቡቅ ነገር ብዙሕ ተበግሶታት ከም ዘሎ ቢንያም ክዕወት ከሎ ዝሕጎሱ ኤርትራ ፅቡቅ ክትረክብ ከላ ዝሕጎሱ ኢና ንርኢ ዘለና እዚ ከምዚታት ድማ ሓደ ካብቲ ደስ ዝብለና እዩ ንሕና ድማ ንዘኽብሩና ወትሩ ዓፀፋ ከነኽብርን ከነመጉስን ይግባአና ተንኪዩ ክንብል ይግባአና ኣብዚ ካሰሞለ ዮሃና ንኣብ መላእ ዓለም ትርከብ ህዝቢ ኤርትራ Rahus Ba'al Nasana Eritrea, happy 34th Independence Day. Johanna to all. Johanna to all of you, Rahus Ba'al Nasana Eritrea, happy 34 years of independence. What do you know about Eritrea or Eritreans? So Eritrea is a I don't know እዞም ሰባት እዚኣቶም እንታዩ እታ ቪድዮ ኣብ ኤክስ ሪአያ የغንየልና ነናፅነትና ኣኽቢሩ የውሃና ዝብለና ድማ ኩሉ ግዜ ኣኽብሮት ኣለና ስለዚ ከምዚ ዓይነት መልእኽታት ቅንያት ናፅነት ስለ ዝኾነ ደስ ዘብል መልእኽትታት ኣብ መወዳእታ ብናይ ናፅነት መንፈስ ብናይ ናፅነት ፊሊንግ ክንውድኦ እየ ዝደሊ ኣይኖ ብዙሕ ነገራት ይካየድ ከም ዘሎ ብዙሕ ሕቶታት ብዙሕ ዘረባን ሓሸውየ ንሰማዕ ኣለና ግን ኣብቲ ቅንያት ናይ ናፅነት ብምህላውና ናፅነትና ኩሉ ግዜ ብፅቡቅ መንፈስ ክፅምበልን ንናፅነትና ዝዘርግ ነገራት ድማ መድረክ ክንከፍትን ባይታ ክንከፍትን ከም ዘይብልና ከም ርዱእ ጌርና ንወሰዶ ንቐፅል ኣብዚኣ ምስ ናፅነትና ትተሓሓዝ ረኽባ ድማ ሃገራት ምዕራብ ዝገብሮ ዘለዋ ንማንም ስውር ኣይኮነን ብቐረባ ጎረባብትን ሃገራት ዝግበር ዘሎ ተንኮልን ሽርሕን መበገሲ ናጥቢ ናተን ጉዞ ናተን ኮንካ ክትነብር ሽዑ ብስም ረድኤትን ሓገዝን ኣሎ ዝበሃል ፀገማት የውርዳል ጉዞ ናተን እንድሕር ኮንካ ይኩሕላኻ ይንእዳኻ ይውድሳኻ ጉዞ ናተን እንተዘይኮንካ ከዓ ኣደዳ ኣገዳን ቁጠባዊ ሽርሕን ኣሎ ዝበሃል ፀገማት የውርዳል ስለዚ ነዚ በዲህካ እንድሕር ወፂኻ ህላውነትካ ተረጋግፅ ነዚ በዲህካ ተዘይወፂኻ ከዓ ኣብ ኩሉ መዳይ ፀገማት የጋጥመካ መቸም ዋዕሮ እንዲያ ሓፍትና ነዛ ስእሊ ናተይ ተጠቂሙ ከምዚ ቪድዮታት ዝገብር ኣሎ ኣምላኽ ሓግዝካ ቀፅል ጥራይ ድብላነ ኣነ ከይመስለኩም ግን whoever he is or she is መኒ ብዘየገድስ ፅቡቅ ስራሕ ስለ ዝሰርሕ ዘሎ ዓበ ክብሪ ኣለኒ ኣነ ብሓቂ ብስል ዝኾነ ዘረባ ናይ መንእሰያትና ክንሰምዕ ከለና እቲ ዝመፅእ ዘሎ ወለዶ ብፍላይ ካብ ውሽጢ ሃገር ኤርትራ ዝመፅእ መልእኽትታት ክንርኢ ከለና ዝያዳ ሓጎስ ይስምዓና ሓበን ይስምዓና እዚ ድማ ንሙሉእ ህዝቢ ኤርትራ ውሕስ በዓል ናፅነት እንኳዕ ኣብ ዝብቃዓና ንመላእ ስድራ ቤተይ ድማ እንኳዕ ኣብ ዝብቃዓና ይብል ማለት እዩ ሽመይ ማካን ኑር መሐመድ ስዒድ ምምሕዳረይ ንኡስ ዞባ ባሻውል ዮሃና መበል 34 ዓመት ጉንበት ንሙሎም ኣሕዋተይ ንሙሎም ስድራይ ደቀይ ሰብኣየ ቴንክ ዩ ዮሃና ህዝቢ ኤርትራ እንኳ ኣብዚ መበል 34 መዓልቲ ናፅነት ኣብቅዓና እናበልና ናይ ሎሚ ኣርእስትና ኣብዚ ክንዛዝም ክንፍትን ኢና ብፅቡቅ ስፒሪት ክንውድኦ ስለ ዝደለና እዩ ዓመተ ሰላም ናይ ሰላም ዓመት ይግበረልና ከምቲ መዓልቲ ናፅነትና ናብ ዝበለፀ ናይ ልምዓት ጉዕዞ እንኸደላ ናብኡ ነተኩረላ ካብዚ የድሊ ዕንደራን ኩናትን ወረ ኩናትን ድሕና ድማ ምስ ኩሉ ጎረባብትና ብሰላምን ርግኣትን ንነብረሉ መድረክ ይፍጠረልና ኣብ ኤርትራ ዘሎ ህዝቢ ልዕሊ ማንም ዋጋ ዝኸፍል ዘሎን ዝኸፈለን ስለ ዝኾነ ሰላም ልዕሊ ማንም ይግብኦን የብህጎን ስለዚ ንሕና ድማ ኣብ ደገ ዘለና ነቲ ንዓታቶም ሰላም ክብ ዝኽእል ሰላም ክንረኽበሉ ንኽእል ኢና ዝበልዎ ነገር ኣምላኽ ይተሓወሶ ኣጆኹም ንዓኹም ድማ ሰላም ዝኾነሉ መድረክ ይፍጠር ኢልና እቶም ንፅሊ እቶም ክንሰርሕ ንኽእል ንሰርሕ እቶም ንዑ ክንጉስጉስ ንኽእል ንጉስጉስ ምስ ዝኾነ ይኹን ጎረባብቲ ድማ ሰላም ንክህልዎ ኢና እንደሊ ናይ ሎም ኣርእስቲ ኣብዚ ክውድየ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ናይ ሎም ኣርእስቲ ኣብዚ ክውድየ ምዛ ጥዕምቲ ደርፊ ድማ ክገትፈኩም እየ ተፅቡቑ بين فحيا يفلد دنينه سمين حاجة ويرد راوي منسي وقف قارقبات فالسيغان بسي عاسي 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 يرجعوا مخان
وخير ونفسي عسي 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 عسي